ሕጂ ባህላዊ ወራር ኣጋጢሙና ኣሎ ኢልኪ ትሓስቢ ዶ? Yes, for sure. ሲምፕል ነገር ዋላ ብሓዘን እንድሕር መፂና፣ ሓዘን ሲ ትሕጎሰሉ ወይ ተግፍሖ ነገርስ ኣይኮነን። ኣዝዩ ከቢድ ነገር እዩ። ካብ ሓደ ስድራስ ሓደ ሰብ ክጎድሎ ከሎ ሲ ዘይሃስስ ሽዑ ስንባደ ኣሎ፣ ቃንዛ ኣሎ። ሕጂ ክትብል ከለኻ ንኣብነት ኣብ ቀብሪ እዚ ቪድዮ ምልዓል ንዓይ ከም መርየም ዋላ ሓንቲ ትርጉም ዘይብሉ ዘይርዳእኒ ነገር እዩ። እንታይ ኢኻ እሞ ክትስእለሉ ሰብ እንዳበኸየ፣ እንታይ መዘከርታ እዩ እሞ እዚ? ዘይባህልና ኢኻ ኣይነበረን። ከምዚ ኣባና መፅዩ ክትፍወስ ዘይከኣለት ሕማም ኣላ። ክንደይ ሻዕ ዝተዛረበሉ ማለት ብሚድያ እውን ብዙሕ ተጎስጒሱላ እዩ። እዚ እድያትካ ገልቢጥካ ገለ ኣብ ሓዘን ገለ ምፅእ ኣይናትናን እዩ። ሕጂ እቲ መልክዕስ እንዳጠፍአ ከይድ። ወዲ 18 ዓመት ምስ በፅሐ ካብ ስድርኡ ይፍለ፣ ናቱ ናብራ ክመርሕ ይጅምር ገለ። ሕጂ ኣብቲ ናይ ክሪስማስ ግዜ ሽዑ እቲ ስድራ ዝተኣኻኸብ። ደሓር ከ እቲ ዘለካ ተገዳስነት ወይ ፍቕሪ ንምግላፅካ እቲ ናይ ህያብ ምልውዋጥ ኣሎ። ነገር ንዖም ትርጉም ኣሎ፣ ሴረሞኒ ኣሎ። ንሕና ክንገብሮ ከለና ግን ዳርጋ ትርጉም ዘሎ ኮይኑ ኣይስማዓንን እዩ። ኣባህላይሲ ይግበር ስለ ዘሎ ዳርጋ ከም ዓይኒ ምዕባለ ንሳቶም ስለ ዝሰርሕዎ ኣብ ሓንጎልና ምዕባለ እሱ ከም ዝመስል ንሕና ክሪስማስ ንገብር። ኣብዚ ኣብ ደቂ ኣንስትዮ እንድዩ ዝዝረበሉ፣ ከምዚ ምሽ ትሮፖ ከምዚ ከፋት መፋት ገለ ምግባር ወይ ገለ ከምዝታት። ሕጂ እዚታት ሲ ምስ ክብርታትና ኣይከይድን እዩ። ንሕና ኣብኡ ከልና ሪዕና ኣለና። እሳቶም ሰሪሖምልና እዮም ከምዚ ምሽቲ ምዕቡል ሰብ ዝመስል። ምክንያቱ እቲ ቪድዮ ክሊፓት ንርኢ፣ ደርፊ ንርኢ፣ ሙቪታት ገለ ንርኢ፣ ከምዚ ጌጋ ስእሊ ሕዘካ ሽዑ ከምዚ ታሽሙ እቲ ምዕባለ ሲ ከምኡ ምምሳል ኢልና ንሓስቦ ንሕና። ኣብቲ ናቶም ዓለም ድሕሪ ከይድክ ንኣብነት ሓደ ሰብ እታ ጓል ኣንስተይቲ ከምዚ ሲሪየስ ክብርቲ ትኾን ድሕሪ ኮይና ወይ ከዓ ሲሪየስሊ ክትውሰድ ማለት ከምዚ ቁም ነገር ዘለዋ ክትውሰድ ድሕሪ ኮይና ሲ እታ ብግቡእ ዝተኸደነት እያ ክትኾን። ሕጂ ኣብ ቦታ ስራሕ ኣነ መፅአ ከፋት መፋት እንድሕር ገይረ ምዕብልቲ ኣይኮንኩን ኣነ። ወይ ከዓ ሓደ ስእልስ ኦልሬዲ ተሰሪሕላ ኣሎ። መንእሰያትና ክንድዚ ንክስደዱ ከማን ዘገደደ ኩነታት ከ ኣሎ። ኣብ ባህላይስ ከምዚ ምሽ ኮነ ኢልካ ዝተሰርሐ ብሬንዋሽንግ፣ ኮነ ኢልካ ዝተሰርሐ ነገር ኣሎ። ማለት እቲ ናትና ሃገር ፀሊእና፣ እቲ ናትና ኩነት ፀሊእናስ ንኻልእ ከም ንኸይድ ተሰሪሕሉ እዩ። ሰላም፣ ከመይ ቀኒኹም ክቡራት ተኸታተልቲ ኤርትራ ሜድያ ኔትወርክ? እዛኹም ዘለኹ ሳሮን ዳንኤል እየ። ናይ ሎማዓንቲ ዕድምቲ ጋሻና ሚርያም ኢብራሂም እያ። ሚርያም፣ ከመይ ቀኒኺ? ፅቡቅ። ሓንዶ? ንሎማዓንቲ ሒዝናልኩም መፂና ዘለና ኣርእስቲ ማሕበራውን ባህላውን ለውጢ ምስ መንእሰያት ብምትእስሳር ኢና ክንዕልል። ሜሬ፣ ለውጢ ከመይ ይርዳእኪ ንዓኺ? ወይ ንዓኺ ንውልቅኺ ለውጢ ከመይ ይርዳእኪ? ናይ እታ ሴይንግ ኣላ፣ እታ ለውጢ ትርዳእኒ ንዓይስ ከምቲ ኩላ ሜቢ ሰሚዕኩማ ትኾኑ እታ ፍልጥቲ ፕሮቨርብ ምሽ ኣላ፣ "The only constant in life is change." እታ ቀፃሊ፣ እታ ኩሉ ሻዕ እታ ህልውቲ ዘላ ኣብ ህይወትና ሲ ለውጢ እያ። ባያ ትርዳእኒ፣ ብኩሉ ኢኻ ትልወጥ። ዝኾነ ነገር ሲ ከም ዘሎስ ኣይፀንሕን እዩ፣ እንዳተቐየረ እዩ ዝኸይድ። እንዳተቐየረ እዩ ዝኸይድ። ኦኬ፣ ሕጂ ለውጥን ምዕባለን ሓደ ድዩ? ክሳብ ሓደ ደረጃ እወ፣ ከም ሓደ ጌርና ከምቲ ናተይ ርድኢት ማለት እዩ ክንቆፅሮ ንኽእል ኢና። ምክንያቱ ኣብ ገሊኡ ብፍላይ ከምዚ ኣውታዊ ለውጢ እንድሕር ኮይኑ እንዳማዕበልካ ኢኻ ትኸይድ። ዋላ ማለት ብውልቅኻ ድዩ ወይ ኣብ ከባቢኻ ድዩ ወይ ብዝተፈላለየ መገዲ። ብኻልእ ደረጃ፣ ብኻልእ ወገንካ እቲ ዝመፅእ ለውጢ ግን ኣሉታ እንድሕር ኮይኑ ምስ ምዕባለ ምስ ምዕባለ ክትሓስቦ ኣይትኽእልን ኢኻ። ምክንያቱ ንድሕሪት ኢኻ ትጉሰስ ዘላ። ምዕባለ ክንብል ከለናስ ኩሉ ሻዕ ንቕድሚት ኢኻ ትኸይድ ዘለኻ። ሕጂ ለውጢ ግድን ድዩ ምዕባለ ማለተይሲ፣ ንኣብነት ሓደ ነገር ካብቲ ዘለዎ መልክዕ ክቕይር ይኽእል። ሓደ ዝኾነ ዝተለወጠ ነገርሲ ማዕቢሉ ክትብሎሲ ከምዚ ምሉእ ስእሊ ይህበካ ዶ? ወይ ቅኑዕ ይኸውን ዶ? ሓደ ነገር ስለተለወጠ ጥራይሲ ማዕቢሉ ክትብሎ? ኖ፣ ኖ፣ ከምታ ዝበልኳ ማለት እየ። ኣብ ባህላይ እቲ ዝመፅእ ዘሎ ለውጢስ ንኣወንታ እንድሕር ኮይኑ ትግስግስ ማለት ንዓይ ከም ርድኢት እየ። ሕጂ ምዕባለ ክትብል ከለኻስ ንቕድሚት ኢኻ ትግስግስ ዘለኻ። ንቕድሚት ምኻድ እዩ። ሕጂ እቲ ኣወንታዊ ለውጢ እንድሕር ኮይኑ ንቕድሚት ኢኻ ትኸይድ ዘለኻ። ግን ንኣሉታ እንድሕር ኮይኑ ንኣብነት ንበል ሓደ ሰብ ኣብቲ ናይ ውልቃዊ ምዕባለ ወይ ከዓ ናይ ውልቃዊ ለውጢ እንብል እንድሕር ሃሊናስ ንበል ሓደ ሰብ ኣብ ሕማቕ ወልፊ እንድሕር ኣትዩ ይምዕብል ኣይኮነን ዘሎ፣ ድሕሪት እዩ ዝኸይድ ዘሎ። ስለዚ ምስ ምዕባለስ ክትሓስቦ ኣይትኽእልን ኢኻ፣ ንድሕሪት ይኸይድ ስለ ዘሎ። ኦኬ፣ ሕጂ ንለውጢ እንታይ እዩ ዝድርኾ ወይ ሓደ ለውጢ ክተምፅእሲ እንታይ እዩ ዝፀልወካ? ዝተፈላለየ ነገር እዩ። ሓንሳብ ከባቢ ክኸውን ይኽእል እዩ፣ ውሽጣዊ ድሌት እውን ክህሉ ይኽእል እዩ። ካብቲ ዘለኻዮ ክትምዕብል ማለተይስ ካብቲ ዘለኻዮ ደረጃ ክትውስኽ ትደሊ እንድሕር ሃሊኻ ከምኡ ኣሎ፣ ጽልዋ እውን ኣሎ። ከይተረዳእካስ ሰብኮንሽስሊስ ንሕማቕ እውን ዝልውጦ ማለትስ ንድሕሪት ትጉሰሰሉ። ለውጢ ክትብል ከለኻስ ኣነ ከማንስ ከምቲ ርድኢተይ ኣነ ዝዛረብ ዘለኹ እምበር ኣዝዩ ገፊሕ ዝተሓላለኸ ብፍላይ ምስ ወዲ ሰብ ዝተሓዝ እንድሕር ኮይኑ ኣብቲ ማሕበራዊ ሸነኽ ክንዛረብ እንድሕር ኮይናስ ብጣዕሚ ዝተሓላለኸ ነገር እዩ። ብዙሕ ነገር እዩ ሰብ ክድርኾ ዝኽእል፣ ወይ ንቕድሚት ድዩ ክኸይድ ወይ ንድሕሪት ምበልኩ ኣነ። ኦኬ፣ ሕጂ ዝኾነ ይኹን እቲ ነገር ናይ ውሽጥኻ ክኸውን ይኽእል፣ ናይ ከባቢኻ ክኸውን ይኽእል፣ ነቲ ለውጢ ዝድርኸካ ዘሎ ወይ ዝጸልወካ ዘሎ ነገር ሲ ቅኑዕ ድዩ ጌጋ ከመይ ጌርካ ትፈልጥ? ኣብ ቅኑዕነቱ ሲ ማዕረ ክንደይ ኢኻ ፕሪሳይስ ክትከውን ትኽእል? ዳርጋ ከባድ ሕቶ እያ እዚኣ። ብናተይ ኣባህላይ ሲ ደረጃ ኣፍልጦ ክኸውን ይኽእል እዩ። እቲ ናትካ ማቹሪቲ ወይ ከዓ ብስለት እውን ኣገዳሲ ኮይኑ ይስምዓኒ። ኣረኣእያኻ፣ ናትካ ዘለካ ኣረኣእያ፣ ዘለካ ኣመላኻኽታ፣ ናይ ውሽጣዊ ድሌት፣ ነብስኻ ከመይ ጌርካ ትቆጻጸሮ፣ ስታት ኩሉ ሲ ኣብቲ ክትውስን ከለኻ፣ ምክንያቱ ንለውጢ ክትብል ከለኻስ ብፍላይ ኣብ ናይ ውልቃዊ ደረጃ በፂሕና ክንዛረብ ተኮይናስ ናትካ ድርኺት እውን ኣሎ። ሕጂ እቲ ዘለካ ውልቃዊ ድሌት እውን ናብ ሕማቕ ድዩ ወይ ናብ ፅቡቕ ድዩ ወይ እቲ ዘለካ ብስለት፣ ናይ ገዛእ ርእስኻ እቲ ዘለካ ኮንፊደንስ እውን ወሳኒ ኮይኑ ይስምዓኒ። ሕጂ እንታይ ማለት እየ? እቲ ውፅኢት ስጋብ ትርኢ ክትፅበ ኣለካ ድዩ ማለተይ ሲ? ሕጂ ንክትልወጥ ወሲንካ ኣለካ ኦር ብዝኾነ መገዲ ተፀሊኻ ኣለካ ኦር እቲ ድርኺት ዝኾነ ይኹን ትልወጥ ኣለካ ወይ ኣብቲ መስርሕ ናይ ምልዋጥ ኣለካ። ሕጂ ነቲ ውፅኢት ክትፅበ ኣለካ ድዩ? ሕቶ ተተረዲኣትኒ ሕጂ ኣነ እንታይ ምበልኩ፣ ደረጃ ብስለት ኣገዳሲ እዩ ኣብዚ። ብዙሕ ሰብ ሕጂ እንታይ ኣሎ ንለውጢ ይሓስብ። ንኣብነት let's say ብዝቐለለት ንጅምር፣ በቃ ነብሰይስ ከጉድል ደልየ ኣለኹ ገለ ኢለ ጅም ክጅምር እየ። ሕጂ ቀልጢፈ ኣብ ውሽጢ ሰሙን ወይ ኣብ ውሽጢ ወርሕስ ለውጢ ክርኢ ክደሊ እየ። ሕጂ እቲ ለውጢ እንድሕር ዘይርእይዎ ኣብ ውሽጢ ወርሕስ ከምዚ ናይ ምፅዋር ዓቕሚ፣ ሕጂ እቲ ብስለት ዘለዎ ሰብ ይፈልጥ እዩ ብሓንሳብ ለውጢስ ኣብ ሓደ መዓልቲ ከም ዘይመፅእ፣ ብፍላይ ኣብ ናይ ውልቃዊ ዕቤት ክንብል ከለናስ ወይ ዋላ ኣብቲ ምጉዳል ኣብ ሓደ መዓልቲ ሲ ጅም ስለ ዝኸድኩ ወይ ስለ ዝሰራሕኩ ወይ ዳየት ስለ ዝገበርኩስ ብሓንሳብስ ትጎድል ኢኻ ማለት ኣይኮነን። ሕጂ እቲ ብስለት ዘለዎ ሰብ ክፃወር እዩ። ማለት ኣይክሕለልን እዩ። ዋላ ቀልጢፉ ለውጢ ተዘይርእዩ ሲ ክቕፅል እዩ። መሊሱ ነብሱ ሲ ከመይ ገይሩ ድርኺት ከም ዝፈጥረላ ወይ ከዓ ከምዚ ከተባባዕ እዩ። ያው ሕጂ ለውጥን ግዜን ዘለዎ ምትእስሳር፣ ለውጥስ ምስ ግዜ ሕጂ ተኽኳ ኣይከብደንን እንዲ ዘሎ። ከምዚ ንምንታይ ማለት እየ ኣብዚኣ ክትብልያ ዝፀናሕካ ሕጂ ሲ ክትሕለል ዘይብልካ እንተ ደኣ ኮይኑ ሲ ዓቕልስ ክትገብር ኣለካ ማለት እዩ። ግዜ ኣብ ምንዋሕ ግዜ ንድመፅእ ለውጢ ሲ ዓቕሊ ጌርካ ክትፅበ ኣለካ። ሕጂ እቲ ንደልዮ ለውጢ ሕጂ ከም ሰባት ኩሉ ግዜ እንታይ ኢና ቅልጡፍ ነገራት፣ ዝኾነ ነገር ብቕልጡፍ ኢና ንደልዮ። ቀልጢፍና ክንረኽቦ ንደሊ፣ ቀልጢፍና ክኾነልና ንደሊ። ሕጂ እቲ ዝኾነ ንደልዮ ለውጢ ወይ ከጋጥም ንደሊ ወይ ክንገብሮ ንደሊ ሲ ምስ ግዜ ዘለዎ ምትእስሳር ማለት እየ። ሕጂ ንሕና ዲና ከምዚ ንግዜ ክትፅበዮ ድዩ ደለካ ዋላስ ከመይ እዩ? ምሻሎ እንታይ ኣባህላይ ኮፍ ኢልካ እቲ ግዜ ከምፀልካ ነቲ ለውጢ ዲኻ ክትፅበ ደለካ ወይስ ክትጎይ ኣለካ? ንስኻ ኢኻ ክትሕለል የብልካን። ኣባህላይ ግዜ ኣይፅበየካን እዩ። ግዜ ክኸይድ እዩ። ሕጂ እቲ ዘለካ ተፃዋርነት ዓቕሊ እሱ እዩ። ምክንያቱ እንታይ እዩ ኣብቲ መጀመርያ ዋላ ክትጅምር ከለኻስ ምስ ሙሉእ ሓይልኻ ኢኻ ትጅምር ዘለኻ ዝሓሰብካዮ ነገር። ሕጂ እቲ ለውጥኻ ክትሪኦ ትደሊ ኢኻ። ግድነትካ መሰናኽላት ኣሎ። ሕጂ እቲ ዘለካ ብኸመይ ሕጂ እቲ ብስለት ዝብል ዘለኹ ወይ ከዓ እቲ ዘለካ ኣረኣእያ ድዩ ኣመላኻኽታ እስታት ኣዝዩ ወሳኒ እዩ። ሕጂ ንኣብነት ሓደ ሰብ ኣወንታዊ ዓይነት ኣተሓሳስባ ዘሎ እንድሕር ኮይኑ ሓደ መሰናኽል ኣጋጢሙ ብኡስ ኣይክድረትን እዩ። ደሓን እዚኣስ ክሰግራ እያ ከምዚ ኣጋጢማትኒ ኣላ ኢሉ ንዓ ክሰግራ ክፍትን እዩ። ካብኡ ክመሃር ክፍትን እዩ። ሓንሳብ እውን እቲ ምክንያቱ ኣብ ዝኾነ ነገር ሲ ዋላ እቲ ለውጢ ክንብል ከለናስ ብፍላይ ኣብቲ ናይ ውልቃዊ ህይወት ዋላ ብሓፈሻ ኣብ ህይወትና ክንርኢ ከለናስ ብቕልጡፍ ዝመፀካ ነገር የለን። ኣት ሊስት ዝተፈላለየ ስቴጅስ ሓሊፍካ ኢኻ ናብቲ ትሓስቦ ዘለኻ ትበፅሕ። እሱ እውን ንባዕሉ ከም ሓደ መምሃሪ ክትጥምቶ ትኽእል ኣሎ። ምሽ ክትወድቕ ኣለካ፣ ተሲእካ ሽዑ ትቕፅል፣ ከምኡ እናበልካ ኢኻ ትኸይድ። ሕጂ እቲ ግዜ ኣይፅበየካን እዩ። ንስኻ ኢኻ ሕጂ እቲ ናትካ ተፅዋር ንነብስኻ ሲ ባዕልኻስ ሞቲቬት ወይ ከዓ ክትተባብዖ ትኽእል ኣለካ። ኦኬ። ሕጂ መብዛሕትኡ እዋን እንታይ ንኸውን ኢና? ከም እዚ ሬዚስታንስ ቱ ቼንጅ ዝበሃል ኣሎ። ንለውጢ ሲ፣ ንለውጢ ትሕንግድ። ኣብ ከባቢኻ ለውጢ ከጋጥም ከሎ ወይ ውሽጥኻ እውን ለውጢ ክደሊ ከሎ ገለሲ እንታይ ትገብር? ሬዚስት ንገብር። ንኽንልወጥ ንሕንግድ ወይ ክንረአል ኣይንቕበሎን ኢና። ዝኾነ ንኸምኡ ኸውን ዝመስለክ ንዓኺ? ናይ እዋ ከምቲ ትርዳእና፣ I think ሓደ ፍርሒ ኣሎ። ካብቲ ዝለመድካ ክትወፅእ ከለኻ ሲ ገለ ነገር ከይጎድለካ ትፈርሕ። ኣብ ገሊኡ ፍሽለት ትፈርሕ። ሓንሳብካ እንተኮይኑ ይስምዓኒ፣ እቲ ብዝሒ ምፍላጥ እውን ከምዚ ፍርሒ የእትወልካ እዩ። ምክንያቱ ንነገራት ህንድር ኢልካስ ኣይትቕበልን ኢኻ። እቲ ባህላይ ሎሚ ዘለናዮ ግዜ ናይ ቴክኖሎጂ ኣሎ፣ ፍልጠት ኣብ ሓበሬታ ድዩ ኢንፎርሜሽንስ መሊኡ ኣሎ። ብዙሕ መንገድታት ትረክብ ኢኻ። ሕጂ እንታይ ትኸውን? ትፈርሕ ዝኾነ ነገር ንኸይትውስን፣ እንታይ ጌጋ ውሳነ ንኸይትወስን። ምክንያቱ እንታይ ውሳነ ከማን ንባዕላ ማለት እቲ ለውጢ ክትቅበሎ እንድሕር ኮይንካስ ትውስን ኣለኻ። ክቅበሎ እየ ዝኾነ ትኹን ንኽትብል ከማን ሱ ሓደ ትብዓት የድልየካ እዩ። ሕጂ ብዝሒ ፍልጠት ክህልወካ ከሎስ ትመራመር ኢኻ። ከማን ከም ቻፕተር ኣዕላል ክንዕልል ከለና፣ ንኣብነት ከምዚ ኣብ ናይ ቢዝነስ ወይ ኣብ ናይ ስራሕ ክንሓስብ ከለናስ፣ ሓንሳብ እቲ ትምህርቲ ዘለዎስ ይሓምቕ። እቲ ብዙሕ ዘይተማሃረ ሰብ ወይ ብዙሕ ዘይኸና መባእታዊ ትምህርቲ ገለ ዝሓዘ ሰብ ስሱ ቀልጢፉ ገለ ውሳነ ወሲኑ ክትኮስ ትርኢ ኢኻ። ምክንያቱ እንታይ፣ ብዙሕ ፍልጠት ዘይብሉስ ኣብቲ ውሳኔኡ ተቢዑ እትን እትን ከይበለ በቃ ክሓልፋ እያ ክወፅኣ ኢሉ እዩ ዝሓስብ። እቲ ብዙሕ ፍልጠት ምህላው ሓንሳብ ንዓኻ እውን ይድርተካ እዩ። ኣይትቕበልን ኢኻ፣ ምክንያቱ ትፈርሕ፣ ነገራት ትምርምር፣ ክትራቐቕ ትፍትን። ኣብ ምርቓቕ ሽዑ ንኸይትቕበል ወይ ሬዚስት ንክትገብር ሲ ብጣዕሚ ታሽሙ ይድርተካ ኮይኑ ይስማዓኒ። ብዙሕ ደይምፍላጥ ማለት፣ ብዙሕ ደይምፍላጥ ሲ ፅቡቅ እዩ ማለት እዩ። ኖ፣ ኖ፣ ፅቡቅ ኣይኮንኩን ዝብሎ ዘለኹ፣ ግን ሓደ እቲ ማለትስ ንዝኾነ ነገር ሲ ናቱ ኣወንታዊ ሸነኽ ኣሎ፣ ኣሉታዊ ሸነኽ ኣሎ። ሕጂ ካብቲ ሎሚ ዘሎ ማለትስ እቲ ኤክስፖዠር ክንብሎ ንኽእል ኢና። እቲ ኣሉታዊ ሳዕቤን እንታይ እዩ? ዓይኒ ተግፍሕ፣ ብዙሕ ትፈልጥ፣ ሽዑ እንታይ ትገብር? ንዝመፀካ ነገር ቀልጢፍካስ ኣይትቕበልን ኢኻ። ሕጂ እቲ ኣሉታዊ ሸነኽ እየ ዝዛረብ ዘለኹ። ክትራቐቕ ኢኻ ትፍትን። ብዝሒ ፍልጠት ስለ ዘሎ ከምዚ ኣይትደፍን ኢኻ። ነገራት ከማን ንኣብነት ምጥባብ እውን ዳርጋ ይጠፍእ። እዚኣ ስለ ዘይብለይስ እዚኣ ክገብር ኣይክእልን እየ። ከመይ ጌርና ከምዚኣ ንገብር? ከምዚ ዝብሉ ማለት ብዙሕ ንራቐቕ። እዚ እውን ሓደ ካብቲ ኣሉታዊ ሸነኽ እየ ዝብል ዘለኹ። ሕጂ ከምኡ ትምህርቲ ሲ፣ ትምህርቲ ፈራሕ ገብረካ እዩ ይብሉ ሓደ ሓደ ሰባት። ትምህርቲ ፈራሕ ገብረካ እዩ። ሓንሳብ ነብስኻ ውስ ከምኡ ትብል። ከም ለውጢ ከተምፅእ ኢኻ ትምሃር። ግን ድሓር እንታይ ይኸውን? እቲ ብዝሒ ትምሃሮ ወይ እቲ ከምቲ ዝበልካ እቲ ብዝሒ ትፈልጦ ሲ ፈራሕ ገብረካ ወይ እንታይ እዩ? ካልኩሌቲቭ ትኸውን። ብጣዕሚ። ከምዚ ምስ ኮነኸ፣ ከምዚ ምስ ኮነኸ፣ ድሓር ከምዚ ኸ ሪስክ ኣይትወስድን ኢኻ። ኦኬ። ሕጂ ናብቲ ቀንዲ እንታይ ዝበሃልና ክንኣቱ፣ ማሕበራዊ ለውጢ እንታይ እዩ? ሶሻል ቼንጅ ንብሎስ እንታይ እዩ ማሕበራዊ ለውጢ? ሳይንሳዊ መልሲ ዲኻ ትደልዩ ወይስ በቲ ናተይ ርእይቶ? ምክንያቱ ድደለኽዮ። ኖ፣ ኖ፣ ኣነ በዓልቲ ሞያ ኣይኮንኩን። ርእይቶ እየ ክህብ። ማለተይስ ንዓኺ ከመይ ይርዳእኪ? ማሕበራዊ ለውጢ ከመይ ይርዳእኪ ብትዕዝብትኺ ንዓኺ? ትዕዝብቲ፣ I guess ኣብቲ ማሕበራዊ ለውጢ ተኢልካ ነቲ ማሕበር ኢኻ፣ ነቲ ሶሳይቲ ኢኻ ትዛረብ ዘለኻ መስለኒ። እቲ ኣብኡ ከጋጥም ዝኽእል፣ which means ምስቲ ኣብቲ ሕብረተሰብ ብባህሊ ክኸውን ይኽእል እዩ፣ ወይ ከዓ ከምዚ እቲ ትሬንድ፣ እታ ልክዕ ቃል እኳ ኣይፈልጣን እንድየ ብትግርኛ፣ ግን እቲ ዝመፅእ ትሬንድ ዘሎ ህሉው ኩነታት። ህሉው ኩነታት ዘይኮነስ፣ እዚ ትሬንድ ኢሉ ዝመፅእ ኣባህላይስ ከምዚ በቲ ባህላዊ ለውጢ ክኸውን ይኽእል እዩ። ሕጂ እቲ ናይ ማሕበራዊ ለውጢ ክብል ከለኻስ ብቐረባ ምስ ታሽሙ ዝተሓዝ ኮይኑ ይስማዓኒ ንዓይ፣ ምስ ባህሊ። ምክንያቱ እቲ ባህሊ እናተቐየረ፣ ሕጂ ኩሉ ሻዕስ ሓድሽ ወለዶ፣ ሓድሽ ጂል ክመፅእ ከሎስ ናቱ ገዛእ ርእሱ ኣተሓሳስባ፣ ናቱ ባህሊ፣ እቲ ባህሊ እውን እናተቐየረ እናበለ እዩ ዝኸይድ። ብፍላይ ምስ ፅሎታት ክህልዎ ይኽእል እዩ፣ ኢንፍሉወንስ መፂኡ ካብ ገለ ከባቢ ምስኡ ዝተኣሳሰር ኮይኑ ይስማዓኒ። ኣብቲ ካልእ ኣነ ክዛረብ ኣይክእልን እየ፣ ምክንያቱ ዘለኒ ኦኬ፣ እስኪ ኣብኡ ድሩት ስለ ዝኾነ። ኣብኡ። ኣበይናይ? ኣብቲ ኣብ ከባቢና ምሻሉ ምስቲ ማሕበራዊ ህይወትና ወይ ማሕበራዊ ናብራና። ሶሳይታል ቼንጅ ኣብኡ ሲ ማሕበራዊ ለውጢ ሲ ከመይ ይርዳእክ ንዓኺ? ወይ እቲ ማሕበረሰብ ወይ እቲ ማሕበራዊ ህይወትና ሲ ተለዊጡ ወይ ክልወጥ ኣለዎ ወይ ገለ ክንብል ከለና ሲ ወይ ኣብኡ ንዝካየድ ለውጢ ሲ ከመይ ትሓስብዮ? ሕጂ ከምኡ እንተኢልካ ኣብ ሕብረተሰብና ኣነ ነፂለ ክዛረብ ኣይክእልን እየ። ቢኮዝ ብናተይ ርድኢት ሕጂ ክብል ከለኹስ ሕብረተሰብ ኩላህናስ ውልቀ ሰባት ኢና ወይ ሂውማን ቢንግስ ኢና ዘለና ኣብዚ ኩላህና። ሕጂ ከምዚ እታ ናይ ለውጢ ክትብላ ከለኻስ ከምዚ ዓለም ለኻዊ ነገር ኮይኑ ይስማዓኒ። ምክንያቱስ ብሓፈሻ ዝኾነ ሰብ ንዝኾነ ለውጢ ቀልጢፉ ኣይቅበልን እዩ ኢለ እየ ዝሓስብ። ስለዚስ ኣባና ብፍሉይ እቲ ሕብረተሰብና ኣይቅበልን እዩ ወይ ከምዚ ገለ ኢልካ ንክትዛረብሲ ቅኑዕ ኮይኑ ኣይስማዓንን እዩ። ፅቡቅ ኢና ንቕበል። ወይ ንክንልወጥ ፅቡቅ ኢና እንታይ ዝበሃል ዝኾነ ነገር መስርሕ ኣለዎ። ሕጂ ኣባህላይስ ቀሊል እዩ። ሕጂ ሕብረተሰብናስ ለውጢ ዘይቅበል ኮይኑ ወይ ገለ ንክንብልሲ ቀሊል እዩ። ግን ብሓፈሻ ከም ሰባት ኣባህላይስ ሓደ ሕብረተሰብ ኣሎ። ዋላ ናብቲ ናይ ውልቂ ሰብ ደረጃ ዋላ ወሪድካ ኣብ ዝኾነ ቦታ ከይድካስ ዝኾነ ሰብ ቀልጢፉ ንለውጥስ ኣይቅበልን እዩ። ካብ ባህሪ ካብ ሰብ ናብ ሰብ ክፈላለ ይኽእል እዩ። ብሓፈሻ ግን ከምዚ ጀነራላይዝ ጌርና ክንዛረብ እንተኮይና ግን ናይ ለውጢ ምቕባልሲ ግድነት እዩ፣ መስርሕ እዩ ኩሉ ነገር። መጀመርያስ እቲ ናይ ለውጢ ክመፅእ ከሎስ ናይ ምቕባል ኣባህላይስ ክሳብ ትርድኢት ዝፍጠር ኣብቲ ሰብሲ ግድነት ሬዚስተንስ ኣሎ። እወ፣ ኦኬ። ሕጂ ብዘይቲ ሬዚስተንስ ገለ ሕጂ ንኣብነት እንታይ ነዚ ናትና ሕብረተሰብ ዓቃባዊ እዩ ንብሎ። ዓቃባዊ እዩ ንብሎ እንታይ እዩ? እቲ ንሕና ከም መንእስያት ንደልዮ ኢና ንብሎ ለውጢ ከምቲ ንሕና ንደልዮ ስለ ዘይቅበለና ኢና ምስለኒ ከምኡ ንብል። ዓቃባዊ ድኾነና ድዕፅቐናስ ከምኡ ስለ ድኾነ እዩ። ሕጂ ጠቕላላ ዘይቅበል ኮይኑ ድዩ ዋላስ ወይ እቲ ንሕና ለውጢ ኢልና ንሓስቦ እዩ ክስታይ ድስእን ምግጣም ድስእን ምስቲ ናትና ማሕበረሰብ? እሱ ዘሎ እዩ ኩሉ ሻዕ። መንእሰይ ኩሉ ሻዕ ሰስዩ ለውጢ ዘምፅእ ኮይኑ ይስማዓኒ። ምክንያቱ ምስቲ ምዕባለ ናይቲ ግዜ ድዩ ኩሉ ሻዕስ ምስ መንእሰይስ ንሓድሽ እዩ ዝግስግስ። እቲ ዝነበረሲ ሓንሳብ ንዕኡ ኣራቂቁ ድዩ ወይ ሓሲቡሉ ድዩስ እቲ ሕብረተሰብ ንዓቃባዊ ወይ ኣይቅበልን እዩ ገለገለ ዝብል ዘረባስ ብዙሕ ኣነስ ቅቡል ኮይነስ ኣይረኽባን እየ። ንምንታይ? ምክንያቱ ዘሎ ነገር እዩ። ኩሉ ሻዕ መንእሰይሲ ንሓድሽ ኢና ንብል። ሕጂ እንታይ እቲ ዓብዪ ተመክሮ ኣሎ፣ እቲ ቅድሜና ወለድና ክዕቅብዎ ዝደልዩ ነገራት ኣሎ፣ ናቶም ርድኢት ኣሎ። ንሳቶም እውን ኣብ ግዜኦም እውን ከምኡ ዝብሉ ዝነበረሉ እዋን እዩ ነይሩ። ሕጂ እንታይ ይረኣየኒ ንዓይ ካብ ጀነሬሽን ናብ ኩሉ ሻዕ እቲ መንእሰይ ንቕድሚት ስለ ዝጥምት ለውጥታት ክገብር ደሊ፣ ሓድሽ ሓሳብ የምፅእ። ደሓር ከ እቲ ናትካ ክውንነት እውን ይቕየር እዩ። ኣባህላይስ እቲ ቅድም ወለድና ዝነበሮን ግዜ ንሕና ዘለና ግዜስ ይፈላለ እዩ። ሕጂ ኣብ ገሊኡስ እቲ ናይ ሓሳባት ምግርጫውስ ይመፅእ እዩ። ስለዚስ ኣነ ብዙሕ ኣይድግፋን እየ እዚ ሓሳብ ከምዚ እቲ ሕብረተሰብ ዓፂቑ ወይ ገለ ርድኢት ኢኻ ትፈጥር። ሕጂ ኩሉ ሻዕ ንኣውንታ እንድሕር ኮይኑ ግዜ ክወስድ ይኽእል እዩ ደኣ እምበር ክትራኸብ ኢኻ። ክንደይ ለውጢ እውን ስትርኢ ኢኻ። ኣባህላይስ ኣበይ ነርናስ ሕጂ ከመይ ኣለና እውን ከም ሕብረተሰብስ ዓቢ ለውጢስ መፂኡ። ዝረኣየኪ ለውጢ? በየናይ ሸነኽ ሕጂ ንኣብነት ኣብቲ ናትና ማሕበራዊ? እወ፣ ሲምፕል ዋላ ክንረኣያ ኣብ ናይ ደቂ ኣንስትዮ ዝነበረ እዚኣ እውን ሓደ ኣነ ንስኽንስ ኣብዚ ኮፍ ኢልና ኣለና ኣብዚ ግዜ። ቀደም ዝነበረ ሕጂ ጓል ኣንስተይቲ ማለትስ ትምህርታ ወዲኣ ክሳብ ኮሌጅ በፂሓ ተማሂራ ክትሰርሕ ክተበርክት ዳርጋ ዘይሕሰበሉ ዝነበረ እዋን እዩ ነይሩ። እዚስ ሓደ ዓቢ ለውጢ ዶ ኣይኮነን? ሕጂ ኣባህላይስ ግዜ ክወስድ ይኽእል እዩ። ኩሉ ነገርስ መስርሕ እዩ። ብፍላይ ሕጂ ንኣወንታ እንድሕር ኮይኑ ትሰርሓሉ ኢኻ፣ ትደኽመሉ ኢኻ፣ ግን እቲ ለውጥስ ይመፅእ እዩ። ኦኬ፣ ሕጂ ክስታይ ዶ ኮይና ንኸውን? እቲ ንሕና ንሓስቦ እቲ ንሕና ንደልዮ ዘለና ማሕበራዊ ለውጢ in relation to ከምዚ በቲ ብኻልእ ንፅለዎ ምሻሎ በቲ ብኻልእ ኢንፍሉዌንስድ ንኾኖ ካብቲ ካልእ ነምፅኦ እሱ ደይኮነልና ንደሊ ከይንኸውን፣ ኮምፓቲቢሊቲ ይስእን ከይከውን፣ ሽዑ ይጋራጨወና ከይከውን፣ ምስቲ ናትና ማሕበረሰብ ይጋጨወና። እሱ ኣሎ። እዚ ከምዚ ግድን ዲኻ ነቲ ናትካ ነቲ ምሻሎ ነቲ ናትካ ማሕበራዊ ናብራሲ ኩሉ ግዜ ንዑ ወይ ንዑ ጥራይ መሲልካ ክትከይድ ገለ ቁሩብ እንታይ በሃሊ ኣይኮነን? ኣባህላይ ምምፃእስ እንታይ እዩ ሽግሩ? ምምፃኡ እቲ ካብ ካልእ ምምፃእ፣ ካብ ካልእ ኣምፂኻ ሪፎርም ክትገብር ምፍታን፣ ክትቅይር ምፍታን ወይ ክትልወጥ ምፍታን ሲ። ከምቲ ርድኢተይ ሕጂ እቲ ሽግሩ እንታይ እዩ ክትብል ዘለኻ ምሽ? ከምቲ ንዓይ ትርዳእኒ ሕጂ እቲ ደረጃ ኣፍልጦ ወይ ደረጃ ንቕሓት እዩ። ሕጂ እንታይ ኣሎ ንኣብነት ብብዝሒ ኣብ ንዛረበሉ ንኣብነት ናይ ምዕራብ ንብል ሕጂ እቲ ዝመፀካ ፅልዋ እሱ ሕጂ ዝበዝሐ ግዜስ ነዊሕ ዝተሰርሐሉ ኣፅኒዖምሉ ብዙሕ መንገዲ ሲ ኣብ ሓንጎልና ንሕናስ እቲ ናትካ ኒዕካ እቲ ናቶም ከም ትቕበል እዮም ዝገብሩኻ። ሕጂ ኣብ ገሊኡ ኸ ንምንታይ ንኣብነት ሲምፕል ነገር ዋላ ንምፃእ እዛ ሕጂ ንኣብነት ኣብ ቅነ ናይ ሓድሽ ዓመት ኢና ዘለና፣ ናይ ክሪስማስ ዘለናዮ እዋን እዩ ዘሎ። ሕጂ ንኣብነት እዚኣ ክሪስማስ ክንብል ከለናስ ዋላ እቲ በዓዓላ ሲ ንሕና ስቕ ኢልና እቲ ክሪስማስ ትሪ ኣምፂና ባኮታት ዲና ወይ ገለ ሸሊምና ገለ ኮፍ ነብሎ ኣለና። ምሳና ዝኸይድ ነገር ኣይኮነን፣ ምስ ባህልና ዝኸይድ የለን ኣይኮነን፣ እቲ ርድኢት እውን የብልናን። ንኣብነት ንዓታቶም ትርጉም ኣለዎ እቲ ከምኡ ክገብሩ ከለዉ። እቲ ናቶም ክሪስማስ ግዜ ሽዑ እቲ ስድራ ዝተኣኻኸብ፣ ብፍላይ ኣብቲ ናቶም ባህሊ ሲ እቲ ዳርጋ ከምዚ ናይ ኢንዲቪጁዋል ዓይነት ላይፍ ስለ ዘለዎም ሓደ ወዲ ሰብ ወዲ 18 ዓመት ምስ በፅሐ ካብ ስድሩ ይፍለ፣ ናቱ ናብራ ክመርሕ ይጅምር ገለ። ሕጂ ኣብቲ ናይ ክሪስማስ ግዜ ሽዑ እቲ ስድራ ዝተኣኻኸብ። ድሓር ከ እቲ ዘለካ ተገዳስነት ወይ ፍቕሪ ንምግላፅካ እቲ ናይ ህያብ ምልውዋጥ ኣሎ። ነገር ንዖም ትርጉም ኣሎ፣ ሰረሞኒ ኣሎ። ንሕና ክንገብሮ ከለና ግን ዳርጋ ትርጉም ዘሎ ኮይኑ ኣይስማዓንን እዩ። ኣባህላይሲ ይግበር ስለ ዘሎ ዳርጋ ከም ዓይኒ ምዕባለ ንሳቶም ስለ ዝሰርሕዎ ኣብ ሓንጎልና ምዕባለ እሱ ከም ዝመስል ንሕና ክሪስማስ ንገብር ኣብዚ። ግን ኣብ ውሽጢ ገዛኻ እንድሕር መፂእክስ እንታይ ዋላ ሓንቲ ሰንስ የብሉን። ኣይባህልናን እዩ ምሳና ዝኸይድ ወይ ካብ ምስ ሕብረተሰብና ዋላ ነቲ ስድራ ዝተኣኻኸብ ድዩ ትርጉም የብሉን። እንታይ ክሪስማስ ትሪ ኣምፂና እሶም ስለ ዝገበሩ ማለት ኣብኣቶም ሕጂ ንሕሪኽስ መብዛሕትኡ ገዛስ እታ ናቹራል ክሪስማስ ትሪ ኣኸባን ኮፍ ትብል። ማለትስ ብስነ ስርዓት ፋርም ዘለዋ ከምዚ ናይ ቦታ ናይ ሕርሻ እንተን ናይ ፅሕዲ ገለ ዘዕብያ ገለ ካብኡ ስድራ ገዚኡ ኣሎ እቲ ሴረሞኒ ስድራ ብሓንሳብ ተኣኪቡ ከምዚ ምሽተያ ክሪስማስ ትሪ ክሽልምዋ ገለ ቆልዑ ማለትስ ኣሎ እቲ ናቶም ማለት ናቶም ባህሊ እዩ። ንዓና ግን ዋላ ሓንቲ ትርጉም የብሉን። ምሳኻ ኣቦኺ መፂኡ ታሽሙስ ኣይክሽልመልክን እዩ፣ እታ ትሪ ቆልዑ እንታይ ይከውን እዮም፣ ህያብ ኣይንለዋወጥን ኢና። ግን ስለ ዝግበር ዋላ እቲ ዝስራሕ ምግቢ ንኣብነት ኣብኣቶምስ ኣሎ ዝስራሕ ምግቢ ናይ ክሪስማስ ኣብቲ ግዜ ዝእከብሉ ምሽ መስተ ድዩ ወይ ገለ ንሕና ንገብሮ ነገር የብልና። ሕጂ እዚስ ከይተረዳእና ብዘይንቕሓት ስቕ ኢልና ኣምፂናስ ዳርጋ ኣርዒምናያ ኣብቲ ናትና ባህሊ፣ ብፍላይ ኣብቲኦም ሕጂ ዘለና ወለዶቶም መንእሰያት ወይ ገለ ዘለና ዳርጋ ሪዒም እዩ። እንታይ ክሪስማስ ንሓስባ ግን ሞር ከመይ ኢና ንሓስባ ምስ ኣዕሩኽትና ክንሕልፎ ኢቭ ኣብ ገላ ተማሲ ወይ ገለ ንኸምኡ ደኣ እምበሪ ኣብታ ገዛኻ ንምሽላም ንምዕባለ ተዘይኮይኑ ደኣ እምበር ዋላ ሓንቲ ሰንሲ የብሉን። ሕጂ እንታይ እቲ ለውጢ ፅቡቅ እዩ። ከምዚ ኢንፍሉወንስ ግድነት ባህልስ እናተቐየረ እናማዕበለ ይኸይድ እዩ። ብዙሕ ነገራት እዩ የለ። እቲ ሕማም መዓስ እዩ ብዘይ ንቕሓት ክኣቱ ከሎ ድሓር ከም ምሳኻ ምስ ሕብረተሰብ ምስ ዘለካ ክብርታት እውን ዘይሰማማዕ ስኢሉ ሪዒሙ ክኸይድ ከሎስ እቲ እንታይነትካ እቲ መልክዕካ እናጠፍአ ክኸይድ ከሎኻ እዚ ዝኸፈ እዩ። ሕጂ ፎር ሚ ንዓይ እንታይ ይርዳእኒ ኣብ ባህላይስ ኩላህናስ ነናትና መልክዕ ተፈጢርና እቲ ናትና ፍሉይነት ኣለና። ሕጂ ንኤርትራውያን ከዓ ከም እቲ ናትና ባህሊ ኣብ ባህላይስ ናይ ካልእ እናረዓምካ ትወስድ ከለኻ እቲ ናትካ መልክዕ እናጠፍአ ክኸይድ ከሎ እዚ ከዓ ካብቲ ኣሉታዊ ሸነኽ ማለት እዩ። ሕጂ የሸግረና ኮይኑ ይስምዓኒ። ሕጂ ኢንስተድ ኦፍ ካብ ካልእ ኣምፂኻ ካብ ክተርዕም ነቲ ናትካ ሕጂ ንሕና ነቲ ናትና ንምዕባል ኢና ንሽገር ዘለና። ከም ትዕዝብተይ እወ ኮይኑ ይስምዓኒ። ዝተፈላለየ ካብ ጎረባብትና እናወሰድና ድሓር ኦፍ ኮርስ እቲ ናይ ምዕራብ ኣሎ። እሱታት ኩሉ ተሓዋዊሱስ እቲ መልክዕናስ ዳርጋ ከም ሕብረተሰብ ከምዚ ምሽ ሓንሳብ ክትሓስቦ ክትስእል ከለኻስ ሓንሳብ ኢንቪዥን ክገብሮ ከለኹ ናይ መፃኢስ ከመይ ክኸውን ይኽእል እቲ ሕብረተሰብናስ ትፈርሕ ማለተይስ ከም ስግኣት ድየ ክብሎ ወይ እወ እቲ ፅባቐናሲ እቲ ንኤርትራ ዘብላስ ዳርጋ ክንጠፍእ ኢና። ምክንያቱስ ኣብ ኩሉ ሃገራት ብፍላይ ኣብዘን ሳልሳይ ዓለም ዘለና ገና ባህልና ዓቂብና ዘለና ሃገራት ንኸይድ ዘለናሲ ከም ዓቢ ቃልሲ ትሰምዖስ እዚ እዩ። ኮፒየርስ ደገምቲ ንኾን ኣለና ማለት እዩ። እወ ብፍላይ ካባና ኮይኑ ዝስምዓኒ ከምዚ ኮንሱመርስ በቃ ንሕናስ ጥራሕ እቲ ምሽ ሕጂ ብዝሒ እዚ ናይ ኮንሱመሪዝም ክዝረበሉ እንከሎስ ከምዚ ናይ ምዕዳግ ብኸምኣ ጥራሕ ኢና ንሓስቦ። ግን እንታይ ናይ እቲ ፊዚካል ነገር ጥራሕ ዲኾና ንዕድግ ዘለናስ ዋላ ሓሳባት ኢና ስቕ ኢልና ተቐበልቲ ጥራሕ ኮይና ዘለና። ግን ነቲ ናትናስ ከመይ ጌርና ነፀብቖ ነማዕብሎ እቲ ባህሊ ወይ ከዓ ሰሓቢ ዝኾን እቲ ሓድሽ መንእሰይ ምስቲ ግዜ ዝኸይድ ኣብ ምንታይ ኣደላ ሕጂ እታ ፀገም ማለተይሲ ነቲ እቲ ናትካ ከም ዘለዎ ኮፍ ኢሉስ እሱ ክምዕብል ከም ዝኽእል እሱ ክልወጥ ከም ዝኽእል ኣይርዳእካን ኣሎ ወይ ኣይትሓስብን ኣለኻ። ሕጂ ወይ ንክትልውጦ ወይ ንክተማዕብሎስ ካብ ደገ ክተምፅእ ኣለካ። ንዑ ከም ዘለዎ ነቲ ናትና ሒዝናዮ ዘለና ሲ ኣብኡ ክንልውጥ ወይ ኣብኡ ክነማዕብል ደይ ንኽእል ወይ ደይ ንሓስብ ዲና ዘለና ኮይና ማለተይ ሲ እታ ፀገም ሲ ኣብያ ደላ። ከምቲ ንዓይ ትርዳእኒ ወይ ከዓ ኮይና ትስምዓኒ ካብታ ሽሙ ካብቲ ናትካ ምስትንዓቕ ኮይኑ ይስምዓኒ። ሕጂ ማለተይስ ከም ተራ ዘረባ ተሰሚዕኻ ክላ እዚ ናትና ስቕ ኢልካዮ ወይ ነቲ ናትና ቋንቋ ነስተናዕቆ ወይ ከዓ ነቲ ዘለና እዚ ካስተም ወይ ከዓ ልምድታት እቲ ልምድታትና ንዑ ነስተናዕቆ። እሳት ሕጂ ካብኡ ዝብገስ ኮይኑ ይስምዓኒ። ሕጂ ክንዲ እቲ ናትና ከመይ ጌርና ነፀብቆ ነማዕብሎ ናብቲ ዘሎ ዘመን ማለተይስ ንምንእሰያት ሰሓቢ ኮይኑ ዋላ ንኻልእ ከመይ ጌርና ነፍልጦ ክንዲ ንሓስብ ነቲ ናይ ካልእ ርኢኻ ናቱ ይፅብቕ ኢልካ ሽዑ ከምዚ ምሽ ምስቲ ናትካ ክትሕውሶ ትፍትን ወይ ነቲ ናትኩ ወይ ናይቲ ዝረኣኻዮ ኣብኡ ከለኻ ተርዕሞ ኮይኑ ይስምዓኒ። ሕጂ ባህላዊ ወራር ኣጋጢሙና ኣሎ ኢልኪ ትሓስቢ ዶ? Yes, for sure. ኦኬ፣ እንታይ ንገብር ኣለና? እንታይ ክንገብር ሓደ ንቕሓት እዩ። እንቲ ኮይኑ ይስማዓኒ፣ እቲ መንእሰይ ሳዕር እዩ ክነቅሕ ኣለዎ፣ እቲ ናቱ ከዓ ክፈቱ ክኽእል ኣለዎ። ምሽ ከምዚ ታሽሙ ንብሎ፣ ነብስኻ እንድሕር ኣኽቢርካ፣ ናትካ እንድሕር ፈቲኻ፣ ሽዑ እቲ ፅባቐ ናትካ ዝረአ። እቲ ናትካ እንድሕር ፀሊእካ፣ ከምዚ ስኢልካ ክላ እዚኦም ድሑራት እዮም ገለ። ሕጂ ንኣብነት ወላዲኻ መፂኡስ ግድነት ኩሉ ሻዕ ዘሎ ነገር እዩ ግጭት ኣብ መንጎ ውሉድን ወላድን። ምክንያቱ እቲ ወላዲ እቲ እሱ ዝፈልጦ እቲ ዘሎ ኩነታት ናቱ ክዕቅብ እዩ ዝደሊ። ውላዱ ኸ ከምኡ ኢሉ ክቕፅል እዩ ዝደሊ። ውላዱ ኸ ካልእ ክረአ ይከኣል እዩ። ሕጂ ወላዲኻ መፂኡ ገለ ኢልካ ንኣብነት ኣብ ኣበዓዕላ ይኹን ወይ ወላ ኣብቲ መልክዕ፣ ኣብቲ ትርኢት፣ ምሽ ናይ ኣከዳድና ወይ ናይ ገለ፣ ሕጂ ኣብ ገሊስ ብጣዕሚ ኦፍ ንኸደሉ እዋን ኣሎ። ብዝሒ ኣብ ደቂ ኣንስትዮ እንድዩ ዝዝረበሉ፣ ከምዚ ምሽ ስትሮፖ ከምዚ ከፋት መፋት ገለ ምግባር ወይ ገለ ከምስታት። ሕጂ እዚታት ሲ ምስ ክብርታትና ኣይከይድን እዩ። ንሕና ኣብኡ ከለና ርዒምና ኣለና። ኣብቲ ሃገሩ እውን እቲ ሕጂ ንኣብነት እዚኣ ሲምፕል ነገር ዋላ እዚኣ ናይ ኣከዳድና፣ እቲ ርድኢት ወይ ንቕሓት ዘየለ መንእሰያት ንበል። ሕጂ እሳቶም ሰሪሖምልና እዮም ከምዚ ምሽቲ ምዕቡል ሰብ ዝመስል። ምክንያቱ እቲ ቪድዮ ክሊፓት ንርኢ፣ ደርፊ ንርኢ፣ ሙቪታት ገለ ንርኢ፣ ከምዚ ጌጋ ስእሊ ሕዘካ ሽዑ ከምዚ ታሽሙ እቲ ምዕባለ ሲ ከምኡ ምምሳል ኢልና ንሓስቦ ንሕና። ኣብቲ ናቶም ዓለም ድሕሪ ከይድክ ንኣብነት ሓደ ሰብ እታ ጓል ኣንስተይቲ ከምዚ ሲሪየስ ክብርቲ ትኾን ድሕሪ ኮይና ወይ ከዓ ሲሪየስሊ ክትውሰድ ማለት ከምዚ ቁም ነገር ዘለዋ ክትውሰድ ድሕሪ ኮይና ሲ እታ ብግቡእ ዝተኸደነት እያ ክትኾን። ሕጂ ኣብ ቦታ ስራሕ ኣነ መፅአ ከፋት መፋት እንድሕር ገይረ ምዕብልቲ ኣይኮንኩን ኣነ። ወይ ከዓ ሓደ ስእልስ ኦልሬዲ ተሰሪሕላ ኣሎ። ዋላ ኣብ መርዓ ሕጂ ኣብ ገሊኡ ክትከይድ ከለካ ኣብ ሃገርናስ ዘሰክፈካ ነገራት ትርኢ ኢኻ። ማለት ከም ትዕዝብቲ ኣብ ስድራ ዝእከብሉ ኣብ መርዓ፣ ኣብ መመረቕታ፣ ኣብ ጥምቀት ድዩ ወይ ኣብ ገለ፣ ሕጂ እተን ቶቦ ማዕቢልና ኢለን ዝሓስባ ከምኡ ኢለን ክኽደና ከሎስ ነብሰንስ እቲ ሚዛነን የጉድሉ እየን ዘለዋ። ሕጂ ዋላ ኣብቲ ምዕቡል ሃገር ተዝኸዳ ነይረን ኣብኡ እውን ጎዲለን እየን። ምክንያቱ ኣሎ ድረስ ኮድ፣ ኣብ መንጎ ስድራ ኮይንካ ትኽደኖ ኣሎ፣ ኣብ ቦታ ስራሕ ኮይንካ ትኽደኖ ኣሎ። ሕጂ እቲ ርድኢትና ሲ ከምዚ ምሽ ማዕቢልና ኢና። ሕጂ ከምኡ ኢልካ ተዛሪብካ ክላ እዘን ናይ ቀደም እየን ከምዚ ገለ ኢልካ ወይ ከምዚ ምሽ ድሑር እዩ እቲ ሰብ ኢልካ ኣረኣእያ ክትገብረሉ ከለኻስ ሕማቕ ኮይኑ ይስምዓኒ። ኣብ ወዳት the same፣ ዋላ ከምዚ ምሽ ትረቦ እንድዒ ከምዚ ወሲብና ኢና ገለ ኢሎም ማለት እቲ ገለ ኢልካ ምሽ ብጣዕሚ ገፊሕ ወይ ገለ ገለ ከምኡ ጌርካ ሲ ትርድኢት ንሕና ስቕ ኢልና ኢና ነርዕሞ ዘለና፣ ማዕቢልና ኢሎም ሓስቡ። ዋላ እቲ ኣካይዳ እቲ ገለ እቲ ገለ ዋላ ዓይነት ኣዘራርባ። ሕጂ እሱ ሲ ንምንታይ ይገብሮ ኣሎ ተልካዮ ዋላ ሓደ ማዕቢለ ይብለካ። ኣብቲ ምዕቡል ዓለም ግን እውን ድሕሪ ከይዱ እሱ ምዕቡል ኢሉ ዝሓስባ ዘሎ ማለት እዩ። ኣብኡ እውን ድሕሪ ከይዱ እሱ እውን የምዝነካ እዩ። ሕጂ ዝኾነ ነገር ሲ ዋላ ለውጥስ ፅቡቅ እዩ። ከምዚ ትለቃሕ ምሽ ካብ ካልእ ርኢኻስ ትልቃሕ ኢኻ። ግን ብንቕሓት ክትገብሮ ከለኻ ፅቡቅ እዩ። ሕጂ ኩሉ ናይ ቀደም ዝበሃል ነገር ግድን ድዩ ድሕር ክንብሎ? ኖ፣ ናቱ ፅባቐ ኣለዎ። ከምኡ ድሑር ምባልካ በቲ ናተይ ርድኢት እውን ንነብስኻ ማዕረ ክንደይ ድሑር ምዃንካ ተርኢ ኣለኻ። እቲ ናትካ እውን ትንዕቕ ኣለኻ። እቲ ምንዓቕ ካብኡ እዩ ድመፅእ መስለና ንኮይኑ ዝርድአኒ። ዝኾነ ኩሉ ናይ ቀደም ዝኾነ ማለት ሲ እዚ ናትና እንታይ እቲ ልምድታትና ዋላ ንበሎ ባህልና ድዩ ገለሲ ናይ ቀደም ስለ ዝኾነ ምስቲ ካልእ መወከሲ ንጥቀመሉ ዘለና ብማዕበለ ንብሎ ዘለና ዓለም ከምዚ ናይ ቀደም እዩ ኢልና ስለ ንሓስቦ ድሑር እዩ ንብሎ። ሶ ንነብስና ከም ኣብ ድሑር ማሕበረሰብ ዘለና ንሓስቦ፣ እቲ ምንዓቕ ካብኡ እዩ ድመፅእ መስለኒ እንተዘይተጋግየ። ኦኬ፣ ማሕበራዊ ልምድታትና ሕጂ ከም ሕብረተሰብ ሲ እቶም ማሕበራዊ ልምድታትና ብሓፈሽኡ ሲ ለውጢ የድልዮም ኣሎ ዶ? ብብዝሒ ይዝረበሉ እንድዩ፣ ክደግመሉ ኣይደልን እየ፣ ግን ብፍላይ ኣብቲ ኣብ በዓላ ውራያትና ድዩ ዋላ ኣብቲ ንገብሮ ነገራት እንዲ ኣንፈትና ሳሓትና ኮይኑ ይስምዓኒ። ምስ ባህልና ጥራሕ ድይኮነስ ዋላ ምስቲ ዓቕምና ምስቲ ደረጃ ምስ ሕብረተሰብ ዘሎ ንቕሓትና እውን ዘጥፋእና ኮይኑ ይስምዓኒ። ከምዚ መበገሲ እንታይ ትብሊ? ወይ እንታይ እዩ ዝፀልወና ዘሎ ከምኡ ንክንከውን? እዚኣ ሕጂ ብዙሕ ነገራት ክኸውን ይኽእል እንድዩ ግን ማለት ከምኡስ ኣይነበረን፣ እቲ ናትና ሕብረተሰብ ከምኡ ኣይነበረን። ሕጂ ተለዊጥና ኢልና ኢና ከዓ ከምኡ ኮይንና ዘለና። ሕጂ እቲ ማሕበራዊ ልምድታትና ዝበሃል፣ እቲ ማሕበራዊ ልምድታትና ኢልና ነካይዶ ሲ ውራያትና ክኸውን ይኽእል። እተን ድሓን ብውራያትና እስከ ንኸይድ። ሕጂ እንታይ እናኾና ንኸይድ ኣለና? ከምዘይኮነ ነይሩ ምሻሎ ኩሉ ሲ እንታይ እንደኾነ ከምዚ ኣበዓዕላና ሲ ዓቐን ወደ ሓለፈ ገለ። ሕጂ ከምኡ ከዓ ኣይኮነን ነይሩ። ሶ ቀይርና ወይ ለዊጥና ወይ ማዕቢልና ኢልና ኢና ከዓ ከምዚ ሕጂ ኮይና ዘለና። ኩሉ ነገር ሲ ከምዚ ምሻሎ ማራ መስመሩ ደሓለፈ ገለ፣ ፕላስ ምስቲ ኣነባብራና ምስቲ ቁጠባና ገለ ደይከይድ ወይ ካብ ምንታይ ተበጊሱ ገለ ምሻሎ ዋላ ንኣብነት ነቲ ናይ ቅድሚ ሕጂ ዝነበረ፣ ኣብቲ ናይ ቅድሚ ሕጂ ዝነበረ ሕብረተሰብና ኣካይድኡ ሲ ካበይ መፂኡ፣ ንምንታይ ከምኡ ይገብር፣ ምክንያት ኣለዎ፣ መልሲ ኣለዎ። እዚ ሕጂ ንኸዶ ዘለና ግን ምክንያቱ ዋላ መልሱ ገለ ኣይትረኽበሉን ኢኻ። እታ መበገሲት ከምታ ዓንተይ ዝበልኩ እያ ኮይና ትስምዓ፣ ካብ ናትካ ምስትንዓቕ እንዲ ዝጅምር። ድሓርካ እቲ ደረጃ ንቕሓት እውን ኣሎ፣ ፅልዋ ኣሎ። ሕጂ ብፍላይ ኣብቲ ናይ ማሕበራዊ ህይወትና እንድሕር ኢልኪ፣ ኣብታ ኣበዓዕላና ወይ እቲ ልምድታትና ገለ ተይልኪ ቁሩብ ይኸብድ እንዲ ንክትዛረብ፣ ግን ከም ትዕዝብቲ ኮይኑ ይስምዓኒ። ንዓይ ዝመፀና ቀንዲ ካብ ጎረቤትና ኮይኑ ይስምዓኒ፣ ብፍላይ ካብ ኢትዮጵያ። ሕጂ ኢትዮጵያ ከም ሃገር ብዙሕ ዘራኽበና ዘቀራርበና ነገራት ኣሎ። እቲ ባህልና እውን ኣዝዩ ተመሳሳሊ እዩ። ሕጂ ካብኡ ብዙሕ ፅልዋታት ዝመፀና ኮይኑ ይስምዓኒ። ምክንያቱ ከምዚ ንሳቶም ናቶም ምክንያት ክህልው ይኽእል እንዲ ንምንታይ ከምኡ ኮይኑ እቲ ናቶም ሕብረተሰብ፣ ግን ዳርጋ ናብ ታሽሙ እታ ልክዕ ቃል ብትግርኛ ኣይፈልጣን፣ ግን ናብ ኤክስትራቫጋንት ምዃን፣ ንዝኾነ ነገርስ ኣግፊሖም ኣዕብዮም እዮም ዝገብሩ። ዋላ እቲ ሓዘን ከይተረፈ ብጣዕሚ ገፊሕ እዩ። ሕጂ እቲ ናባና መፂኡ ሕጂ ካብ ኢትዮጵያ ዘብለኒ ዘረባ፣ ሕጂ ንኣብነት ሲምፕል ነገር ዋላ ብሓዘን ድሕር መፂና፣ ሓዘንሲ ትሕጎሰሉ ወይ ተግፍሖ ነገርስ ኣይኮነን። ኣዝዩ ከቢድ ነገር እዩ። ካብ ሓደ ስድራስ ሓደ ሰብ ክጎድሎ ከሎሲ እቲ ዘይሃስስ ንሽዑ ስንባደ ኣሎ፣ ቃንዛ ኣሎ። ሕጂ ክትብል ከለኻ ንኣብነት ኣብ ቀብሪ እዚ ቪድዮ ምልዓል ንዓይ ከም መርየም ዋላ ሓንቲ ትርጉም ዘይብሉ ዘይርዳእኒ ነገር እዩ። እንታይ ኢኻ እሞ ክትስእለሉ ሰብ እናበኸየ፣ እንታይ መዘከርታ እዩ እሞ እዚ? ዘይባህልና ኢኻ፣ ኣይነበረን ከምዚ። ኣባና መፅዩ ክትፍወስ ዘይከኣለት ሕማም ኣላ። ክንደይ ሻዕ ዝተዛረበሉ ማለት ብሚድያ እውን ብዙሕ ተጎስጒሱላ እዩ። እዚ እድያትካ ገልቢጥካ ገለ ኣብ ሓዘን ገለ ምፅእ ኣይናትናን እዩ። ሕጂ እቲ መልክዕስ እናጠፍአ ከይድ። ዋላ ኣብ ናይ መርዓ ናይ ገለ ኣነ እኮ ብዙሕ ኣፍልጦ የብለይን ድዩ፣ ከምዚ ብዙሕ ኣብ ውራይ ገለ ኣይሕወስን እየ፣ ግን ትሰምዕ ካብ ዕላላት ገለ ከምዚ መልሲ ወይ ገለ መልሲ ዶ ናትና እዩ? ኣይኮነን። እዚታት ሕጅስ ካብቲ ሽግር ኮይኑ ይስምዓኒ፣ ለውጢ ዘድልዮ ኸዓ። እዚ ንሕናስ ሕጂ እቲ መልክዕና ከም ኤርትራ ኦረዲ ሲ ዓቢ ሽግር ኣለና። ምክንያቱስ ምስ ታሪኻዊ ኣመፃፅኣና ክኸውን ይኽእል እዩ፣ ምስ ዝነበረና ቅርበት ምስ ኣውቶምስ ብጣዕሚ ዘመሳስል ነገርስ ኣለና። ሕጂ ዋላ ነቲ ናትና መንነት ኣብ ብዙሕ ነገርስ ይሰርቅዎ እዮም። ኣብ ደገ ከይዶም እቲ ታሪኽና፣ ምሽ እቲ ታሪኽስ ይስረቕ ኣሎ፣ እዚስ ብቐፃሊ ዝበሃል እዩ። ዋላ እቲ ባህሊ። ሕጂ ኣብ ገለ ከይድካስ ኢትዮጵያን ፉድ ኣብ ዘሎ ናይ ኤርትራን ፉድ ግን ብዙሕ ኣይንብልን ኢና። በዚ ስርሐይስ የራኽበካ እንድዩ ምስ ገሊእ ሰባት፣ ሕጂ ምስኦም ካብ ደገ ካብ ወፃኢ ዝመፁ ኤርትራውያንስ የራኽበኒ ምስ መንእሰያት። ሕጂ ከምኡ ትሰምዕ ዕላል። እቲ ናቶም ሬስቶራንት ምኻድ ኣብዮም ሰብ ኤርትራ ስለ ዘይፈልጣ ኢትዮጵያን ሬስቶራንት ኤርትራውያን እዮም ባዕሎም ዘካይድዎ ዘለዉ። ናይ ኢትዮጵያ መግቢ ንሸይጥ ኢና ኢሎም ተዛረቡ። ሕጂ ኦረዲስ ኣብዚ ሽግር ኣለና። ኣብ ከምዚ ናይ ዓለም ለኻዊ ዓይነት ውድድራት ወይ ገለ እንድሕር ከይድካ እንታይ ኢኻ ትለብሶ ከማን እቲ ናትና ሰብ የሸግረካ እዩ። ምክንያቱ ምስ ጎረባብትናስ ብዙሕ ዘመሳስል ነገርስ ኣለና። ሕጂ ኣብ ክንዲ ናትና መንነት ኤርትራዊ ንኤርትራ ዘብለና ዘምስል ኣብ ክንዲ ኣብኡ ንሰርሕስ ሞር ናብ ካልኦት ንርዕም ዘለና ኮይኑ ይስምዓኒ። ኦኬ፣ ያ። ሕጂ ነቂሕና ኢልና እንዲና፣ ማስ ነቂሕና ተለዊጥና ኢልና እንዲና፣ ከምኡ ኮይና ዘለና ኮይኑ ዝስምዓኒ ኣነ። ሕጂ ግን ንሓደ ነገር ክትልውጦ እንድሕር ኮንካ፣ መጀመርታ ከምዚ ኣድቂቕካ ክትፈልጦ ኣለካ ነቲ ነገር። ሕጂ ነቲ ልምድታትና ዋላ ነቲ ማሕበራዊ ኣካይዳና ወይ ነቲ ባህልና ገለ ክነመሓይሾ ኣለና ወይ ለውጢ ክነምፀሉ ኣለና እንድሕር ንብል ኮይና ሲ ክንፈልጦ ኣለና ኣቐዲምና መስለኒ። ሕጂ ሽግርና ኮይኑ ዝስምዓኒ ኣነ፣ ከምዚ ሙሉእ ፀዓት ኣውፂእና ሲ ብልክዕ እቲ ልክዕ ዝኾነ ባህሊ ናትና፣ እቲ ልክዕ ዝኾነ ልምድታት ናትና ሲ ንኽንፈልጦ ኣይንፅዕርን ኢና። ምሻሎ ሃይላይ ብላዕሊ ጥራይ፣ ብላዕሊ ጥራይ ኣብኡ ከለና፣ ብላዕሊ ጥራይ ስለ ንሪኦ ሽዑ ዓፂቕና ንብል ወይ ፅቡቕ ኣይኮነን ንብሎ። ሽዑ ነስተናዕቖ፣ ድሓር ተለቂሕና ነምፅእ። ከም ምስቲ ንዓና ድመሳሰል ንብሎ ሲ ተለቂሕና ነምፅእ። ከምኡ እንዳበልና እንድሕር ከይድና ሲ፣ I think፣ ከም ምሻሎ ከምቲ ዓንተይ ዝበልክዮ ሲ የፍርሓካ እዩ። ምስ ግዜ ከይድካ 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 ሲ፣ እቲ ረቂቕ እዩ። እዚ ሕጂ ክትቃለሶ ዋላ ሲ ዝረቐቐ ወራር እዩ። ከቢድ እዩ ክትከላኸሎ። ሕጂ እቲ ከም ሎሚ ኣይተምሃርናን፣ ከም ሎሚ ብዙሕ ነገራት ኣይፈለጥናን። ከም ሎም ከዓኒ እቲ ኩሉ ንለውጢ ኢልና ንሓስቦ ነገር ሲ ኣሉታዊ ነገር ጥራይ ኢና ከዓ ነልዕል። ሕጂ ብርእቶ ናትኪ ሲ መንእስያት ሲ እንታይ ተኾነ ማለት እንታይ ክገብሩ ኣለዎም? ሕጂ ድሓን ቁሩብ ክመልሰልካ። ሕጂ እንታይ እዩ ክንነቅሕ ኣለና ተረዲእኒ ኣሎ እሱ። ሕጂ ግን እንታይ እዩ ኩሉ እቲ ክትነቅሕ እንድሕር ከምሲ ኣዌር ዲኻ እንዲኻ ክትከውን ክትነቅሕ እንድሕር ኮንካ እንታይ ኢኻ ተልዕል እሞ? ሕጂ ቡፌይ ሙሉእ እንድሕር ተቐሪብልካ ኣሎ እቲ ንክትነቅሕ ኢልካ ኣብ ትገብሮ ክትመራመር ዲኻ ከተንብብ ዲኻ ክትርኢ ዲኻ ገለሲ እንታይ ኢኻ ተልዕል ሲ ንክትፈልጥ እንታይ ኢኻ ትገብር ዘለካ? እንታይ ተልዕል ንክትፈልጥ ሲ እንታይ ኢኻ ክትገብር ዘለካ? ተረዲእኒ። ሕጂ ኣይነቃሕናን ክንብል ንዓይ ትኸብደኒ እያ። ምክንያቱ ምስ ከምቲ ንዓይ ትስምዓኒ ንቕሓት ጎዲልና ኣነ ኣይብልን እየ። ምክንያቱ መንእሰያት ናይ ኤርትራ ክትርኢ ከለኻስ ብጣዕሚ ዝነቕሑ እዮም። ምስ ካልእ ከባቢታት ኣወዳዲርካ ይፈልጥ እየ ወይ ርእየ ኢለ ደይኮንኩስ ግን ቁሩብ ትለይ ካብቲ ትዕዘቦ ካብቲ ትሪኦ ከባቢኻ ወይ ከም ሓደ ክትረኽቦም ሰባት ዋላ ካብቲ ትሪኦ ወይ ኣብ ዜና ትሰምዖ ገለ ንቕሓት ጎድለና ኢለ ኣነ ኣይሓስብን እየ። ሽግር ዘሎ ግን እንታይ ኮይኑ ይስምዓኒ ኣብ ትግባረ። ሕጂ ንኣብነት ሲምፕል ዋላ ከምዚ ኣብቲ ውራይ ገለስ ኮፍ ኢልካ እንዳዓለልካሉ ምሻሉ እንዳተገረምካ ከምዚ ኻ ክግበር ጀሚሩ ኣሎ ሰብ ከምዚ ዝገብር ኣሎ ወይ ካብ ብከምዚ ሕማቕ እዩ እንዳበልካ ከለካ እቲ ከምኡ ዝበለ ሰብ ከ ልክዕ እታ ልምዲ ወይ በታ ትዛረበላ ዝነበርካ ክገብራ እንከሎስ እዚኣ ሽግር እያ ኮይና ትስምዓኒ። ሕጂ ኣብቶም ብናትና ኣብቲ ናትና ክሊ ዕድመ ንዘለዉ እየ ኣነ ዝዛረብ ዘለኹ። እዞም ሕጂ ዘለዉ መንእሰያት ቁሩብ የሰክፈካ እዩ ተርእዮ ንስኻ ማለት እቲ ንሪኦ ዘለና ሕጂ እዚ ኩሉ መፅናዕቲ የብሉን ግን ካብቲ ምሽ ኣብ ከባቢኻ ኣብ ገዛውትኻ ኣብ ገለ ትዕዘቦ ትሪኦ ነገር ኣተሓሳስቦም ቁሩብ የሰክፈካ እዩ። ምክንያቱ ንሳቶም ከ ቁሩብ ኣብኦም ሕጂ እቲ ንቕሓት ዝጎደሎ ኮይኑ ይስምዓኒ። ግን ዝያዳ ካብ መን መፅእ ኣሎ ከዓ እምበልኩ ካብ ስድርኦም ካብ ኣሕዋቶም ካብ ወለዶም። ምክንያቱ ንሳቶም ምሽ ቀፃሊ መረረ እንድሕር ሃልዩ እቲ ናትካ ትንዕቕ እንድሕር ሃሊኻ ወይ ከዓ ንካልእ ጥራሕ ተድንቕ እንድሕር ሃሊኻ ካብ ብንእሽቱ እዚ ቆልዓ ከምዚ እንዳሰምዐ ዝዓቢ እንድሕር ኮይኑ ግድነት ቀስባስ ምስቲ ንዓቕ ናይቲ ባህሊ ናይቲ ዘለዎስ ማለት እንዳሰረፀ እዩ ዝኣቱ ኣብቲ ቆልዓ። ሕጂ ኣብኡ ሽግር ኣሎ ኮይኑ ይስምዓኒ። ሕጂ እቲ ናይ ንቕሓት ወይ ገለ ጎዲልና ዘይኮነ ምክንያቱስ ብፍላይ ኣብቲ ናትና ክሊ ዕድመ ዘለና ገለ ቁሩብ ሌስ ኤክስፖዠር ማለትስ ነቲ ዓለም ተኸፊትና ኢና ርኢና ኢና በቲ ንሰምዖ ድዩ በቲ ነንብቦ ድዩ በቲ ንሪኦ ድዩ ዋላ በቲ ናትና ሚድያታት ቀፃሊስ ንንገር ኢና እቲ ናይ ባህላዊ ወራርቲ ዝጥቀመሉ ዘለዉ ሚድያታት ገለ ሕጂ ሰብ ኣይነቕሕን ወይ ኣፍልጦ የብሉን ክንብል ኣይንኽእልን ኢና። ንቕሓት ኣሎ ኣብቲ ትግባረ እዩ እቲ ሽግር። ኦኬ እስከ ኣብ ትግባረ ማለት? ባህላይ ንሓደ ነገር ሕማቕ ምዃኑ እንዳፈለጥና ንኣብነት ንበል እዚ ቀፃሊ ብፍላይ ከምዚ ኣብ ውራያት ካብ ጀመርና እምበር ብካልእ ሸነኽ እውን ክትዛረበሉ ትኽእል ኢኻ። ግን ንኣብነት ዝገፊሕ ኣይድልን እዩ ሕማቕ እዩ ገለ ማለተይስ ምሽ ኣብ ቁጠባ ኣብ ገለ ንምንታይ ከምዚ ኢልካ ብዕዳ ትጅምር ገለ ከምዚ እናተባሃለ ከሎ ግን ክጎድል ኣይተራእየን። መሽስ ገና ይቕፅል ኣሎ። ሕጂ ሰብ ይፈልጥ ኣሎ ንዑ ኣብ ዕዳ ይኣቱ ኣሎ ግን ገና ከዓ ኣየቋረፀን። እዚኣ ግደፋ ተይልካሲ ኣይሰምዕን። ኣባህላይስ እሞ እንታይ ክብለና ምስ ገለ እንታይ ምስ ጎደለና ንሕና ከመይ ክስቶ ከምዚ ማለትስ ሕጂ ሚንስ ሰብ ንቕሓት ጎዲሎ ወይ ኣይፈለጠን ማለት ሕጂ ኣፍልጦ ፍልጠት ምህላው ኣዝዩ ኣገዳሲ እዩ። ኣፍልጦ ግን ብዘይ ግብሪ ተግባር እወ እንድሕር እቲ ትፈልጦ ዘይተተግብሮ እንድሕር ኮይንካ ዋላ ሓንቲ ትርጉም ዘሎ ኮይኑ ኣብ ኢኻ ትደጋገም መመሊስካ። ኦኬ እስከ ሕጂ ምልስ ኢልና ውፅእ ኢልና ካብኡ ናብ ሪሌሽንሽፕስ ናይ መንእሰያት ወይ እቲ ፆታዊ ዝምድና ናይ መንእሰያት ኣብኡ እስከ ንዘራረብ። ሕጂ ኣብ ፍቕራዊ ዝምድናታትና ሲ ንኻልኣይና ክንብል ክንልወጥ ኣለና ድዩ? ነቲ ካልኣይና ምሳና ዘሎ ክንብል ሲ ናይ ባህሪ ለውጢ ድዩ? ናይ ህይወት ዕላማኻ ለውጢ ክትገብር ኣለካ ድዩ? ወይ ንምንታይ ኢኻ ትልወጥ? መጀመርታ ሓደ ሰብ ሲ ከምዚ እንታይ ማለት እየ ለውጢ ሲ ገዛ ርእስኻ ንምዕባይ ኢኻ ትልወጥ። ንገዛእ ነብስኻ ንኽትዕቢ ኢልካ ትልወጥ እንተ ደኣ ኮንካ ሲ ንምንታይ ንካልኣይካ ኢልካ ትልወጥ? ዋላ ናይ ባህሪ ለውጢ ድዩ? ናይ ዕላማኻ ለውጢ፣ ናይ ኣካይዳኻ ለውጢ ሲ ንምንታይ ንኻልኣይካ ነቲ ምሳኻ ዘሎ ሰብ ኢልካ ሲ ክትልወጥ የድልየካ ድዩ? የድልየካ እንተ ደኣ ኮይኑ ከዓ ንምንታይ? ኣብ ገሊኡ ግድነት የድልየካ እዩ ክትልወጥ ኣለካ። እቲ ናይ ባህሪ ኣበሃህላይስ ነቲ ሰብ ሕጂ ኣብቲ ናይ ዝምድና ክትመፅእ ከላስ ኣብ ህይወትካስ ቦታ ኢኻ ትፈጥረሉ ዘለኻ። ክልቴኻስ እናተመላላእካ ኢኻ ትኸይድ። ንኣብነት እቲ ለውጢ የድሊ ዘብለኒ ሕጂ ሕማቕ ባህሪ እንድሕር ነይርካ ወይ ከዓ ነቲ ብፃይካ ዝጎድእ ባህሪ እንድሕር ነይርካስ ግድነት ናይ ባህሪ ለውጢ ክተምፅእ ኢኻ። ኣብቲ ራእያት ግርጭ ማለተይስ እሳት መስርሕ ናይ ህይወት እዩ። ግድነት እናተለወጥካ ኢኻ ትኸይድ። ከምታ ናተይ ርድኢት ሕጂ ኣነ ከም መርየም ክዛረብ እንድሕር ኮይነ፣ ኣብ ሓደ ዝምድና ማለተይስ ከምዚ ዝምድና ክትጅምር ከለኻ ምስ ሓደ ሰብሲ ግድነት ንስኻ ክትልወጥ ኣለካ ማለት እዩ። ሕጂ ንኣብነት እቲ ኔጋቲቭ ኣሉታዊ ጎኒ እንድሕር ኮይንዎ ክትልወጥ ኢኻ። ግን ብመሰረቱ ኣነ ከም መሰረት ናይ ዝኾነ ጥዕና ዘለዎ እቲ ሄልቲ ሪሌሽንሽፕ ንብሎ ዘለና እቲ ጥዕና ዘለዎ ዝምድና ክህልወካ እንድሕር ኮይኑ ተርድኢተይ ንዓይ ኣይትልወጥን ኢኻ። ምክንያቱ ክልቴኻስ ቦታ ኢኻ ትመላላእ ኢኻ፣ ትቀባበል ኢኻ። እቲ ሓሳብ ናይ ከምዚ ምሽ ኣነ ሕጂ ስኽስ ሳሮን ኣለኺ ንኣብነት እቲ ብጻይክስ ሙሉእ ስኽስ ምስ ጉድለትኪ ሙሉእ ሰብ ካብ ዘይሃለወ ምስ ኩለት ባህርያትኪ ምንታይነትኪ ገለገለ ብሙሉእ ይቕበለኪ ንዓኺ። ብሰንከይ ንዓይ ኢልክስ ከምዚ ክተለውጢ ኣይ ክብለኪ ንዓይ ጌጋ ኮይኑ ይስምዓኒ። እንታይ ማለት እየ፣ ኣብቲ መስርሕ ክትከይድ ከለኻሲ እንታይ ትብል፣ ነቲ ሰብ ስለ ትፈትዎ ጥራይ ምስኡ ክትከውን ስለ ዝደለኻሲ እንታይ ትገብር ኢኻ? ሓደ ሓደ እዋን እንዳተረዳእካ ምሻሎ ክትቅይሮ ደይብልካ ጽቡቕ ነገር እዩ ትሒዝካዮ ዘለኻ፣ ክትቅይሮ ከም ደይብልካ እንዳፈለጥካሲ ነቲ ሰብ ኢልካ ሕጂ እታ ዝበልካያ ከምዚ እንመላላእ ምዃንናስ ክንመላላእ ኣይንጽዕርን ኢና። እንታይ እቲ ሓደ ኣብቲ ናይቲ ሓደ ወይ እቲ ሓደ ኣብቲ ናይቲ ሓደ ክንኣቱ ኢና ንፍትን። ሕጂ I don't know፣ ንዓይ ከምዚ ምሻሎ ከም ሰብ ኣነ እሱ ብዙሕ ስለ ደይርድኣኒ እየ። ንምንታይ ኢልካ ንሰብ ኢልካ ትቕየርሲ ንምንታይ እዩ? ሕጂ ሕማቕ ባህሪ እንተ ደኣ ሃሊካ እሞ ነቲ ሰብ እንተ ደኣ ደኽስረካ ኮይኑ ክትከስሮ ከዓ ደይትደሊ እንተ ደኣ ኮንካ ሕማቕ ባህሪ እንተ ደኣ ኮይኑ ትቕይሮ። ሕጂ ናይ ህይወትካ ዕላማ፣ ናይ ገዛእ ርእስኻ ባህርያት ነቲ ሰብ ኢልካ እንተ ደኣ ትቕይሮ ተሊኻ ግን ክዕወት፣ ምናልባት ነቲ ዝምድና ናብ ሓደ ደረጃ ወይ ናብ ሓደ ዓወት የብፅሖ ይኽእል ይኸውን። እስኻ ከም ሰብ ግን እቲ ናይ ብሓቂ እስኻስ ኣይተጥፍእን ዶ? ተጥፍእ እምበር ተጥፍእ። ኣነ በዚያ ነብሲ ኣነ ክዛረብ ተኾይነ ከም ዓቢ ጌጋ ኮይኑ ይስምዓኒ። ምክንያቱ ካብኡ እዩ ዝጅምር እዚ ሕማቕ ስምዒት ናይ ቅርሕንቲ እኳ ክትብሎ ኣይትኽእልን ኢኻ፣ ግን እቲ ሰብሲ ከምኡ ስለ ዝበለካስ ኩሉ ሻዕ ኣብ ውሽጥኻስ ሕርኽርኽ እናበለትካ እያ ትኸይድ። ብፍላይ ኣብቲ እንታይነትካ እስኻ ንኣብነት ኣብ ዕላማኻ ንበል። ሕጂ ኣብ ገሊኡ ይስማዕ እዩ። ማለትስ ገና ሓደ ክልተ ዘይነቕሑ ደቂ ተባዕትዮ ክህልዉ ይኽእሉ እዮም። ንኣብነት እታ ጓል ትምህርቲ ክግደፍዮ ዝብላ ተኾይኑ ወይ ከዓ ኣይትስራሒ ዝብላ እንድሕር ኮይኑ ማለትስ ንዓስ ሕጂ ንስኻ ክትሰርሕ ኣብ ገለዎ ወይ ሓደ ዓይነት ሞያ ክትሰርሕ ደልያ እሞ ንስኺ ከመይ ጌርኪ ገለ ኢሉስ ኣብ ክንዲ ዘተባብዓ ከምኡ ዘብላ እንድሕር ኮይኑ እዚ ሽግር እዩ። ኣብቲ ናታ ባህሪ ኣብቲ ንዓ እቲ ውሽጢ እቲ እንታይ እታ ኮር ንብላ፣ ይቕሬታ እቲ ናይ ጠፊኣትኒ እንድያ፣ ግን እቲ ኮር ናይቲ ሰብ ማለትስ እቲ ንዓኺ ሳሮን ዘብለኪ ትሓልምዮ ትደልዮ ዝነበርክሲ ንክትበፅሖ ክንዲ ዝድግፈኪ ዝዕንቅፈኪ እንድሕር ኮይኑ ንሽዓ ምእንቱ ኢልኪ ክትገድፍዮ ትኽእሊ ኢኺ። ግን ኩሉ ሻዕ እዚኣስ ኣብ ውሽጥኺ ክትህሉ እያ። ሽዑ እንታይ ይኸውን? ብፍላይ ድሓር ብፍላይ ኣብ ሓዳር ወይ ኣብ ገለ እንድሕር በፂሕካ ትኸይድ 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 ገለ ግጭት ወይ ገለ እንድሕር መፂኡስ ማለትስ እንዳዓበየስ በጨቕ በጨቕ እናበለ እዩ ዝመፅእ። ፀኒሑ እውን ኣብ ገሊኦም እውን ማዕረ ናብ ቅርሕንቲ ዘብፅሕ እውን ክኸውን ይኽእል እዩ። The same እውን እታ ጓል ኣንስተይቲ ኸ ወዲ ተባዕታይ ኸ ብኻልእ ኣብ ሕልምታቱ ድያ ወይ ኣብ ገለ እዚ ከመይ ገይሩ እዚ ንዓና ኣይብለናን እዩ ወይ ማለትስ ዘይትመላላእ ዘይትደጋገፍ እንድሕር ኮይንካ ነቲ ሰብሲ እንታይነቱ ዘጥፍእ እንድሕር ኮይኑ እቲ ባህሪኡ እቲ ፅባቐኡ ዘጥፍእ እንድሕር ኮይኑ እዚኣ ኣይፅቡቕን እዩ። ሕጂ ለውጢ ግድነት እዩ። ምክንያቱ እንታይ ዋላ ብዝኾነ ዝምድና እንድሕር መፂኣ ከም ተረዲእተይ ኣነ መሬም ማለትስ ንዝኾነ ዝምድና ወይ ሪሌሽንሽፕ ክንብል ከለና ሲ ከምዚ ኩሉስ ናቱ መስርሕ ኣለዎ። ሕጂ ብፍላይ በዚ ምዕቡል ግዜ እንድሕር ርኢናስ እቲ ዕርክነት ኢልካ ትጅምር ኣብኣ ኢኻ ትምስረት ዘለኻ። ሽዑ ሓዳር ኢልካ ትኣቱ እሱ ኸዓ ካልእ ናቱ ገፅ እዩ። ሕጂ መቐፀልታ እዩ ኩሉስ እናቐፀልካ ኢኻ ትኸይድ። ሕጂ እቲ ዘለካ እቲ ትበሃሃሎ ዋላ እቲ ዓይነት ለውጢ ኣወንታዊ እንድሕር ኮይኑ እቲ ዘለካ ፍልልያት እናተቐራረበ እናተመላላእካ እናተረዳዳእካ እናተፋቐርካስ ናብ ካልእ ነገር ኢኻ ትኸይድ። ዋላ ካብቲ ንሕና ከም ኣምር ንፈልጦ ፍቕርሲ ካብኡ እውን ናብቲ ዝለዓለ ኢኻ ትኸይድ። ንሕና እቲ ንፈልጦ ሕጂ ምሽ ኮፍ ኢልካ ንክትዛረበሉ ኣዝዩ ቀሊል እዩ። እቲ ንፈልጦ ፍቕሪ ኸዓ ኣዝዩ ንእሽተይ እዩ ካብቲ ክትኮኖ ትኽእል። ሕጂ ግን ናብቲ ኣወንታዊ እንድሕር መፂኡ ሕጂ ብዙሕ ግዜ እንታይ ኣብኡ እቲ ፀገማት ዝረአ ሽዑ እቲ ለውጢ ንበሃሃሎ ሲ ኣብ ገሊኡ ካብቲ ናትካ ዘለካ ኣረኣእያ ፀቢብ ኣረኣእያ ዘሎ እንድሕር ኮይኑ ወይ ኩሉ ዝኾነ ነገር ናብ ኣሉታ ጥራሕ ዝሓስብ እንድሕር ኮይኑ እቲ ነቲ ብፃዩ ዝብሎ ለውጢ ወይ ከዓ እቲ ክቕይሮ ዝደሊ ነገር ወይ ከዓ እቲ ንዕኡ ቀፃሊ ብኡ ዝተናኸፎ ወይ ከዓ ከምዚ ምንጪ ናይ ባእሲ ወይ ግርጭት ዝኾነ ኣብ መንጎ ክልቲኦም ዳርጋ ነቲ ዘለካ ርክብስ እንዳማሕምሖ እንዳማሕምሖ እዩ ዝኸይድ። ሕጂ ዋላ ንስኻ ንሽዓ ኣብቲ መጀመርያ ብፍላይ ኣብ ግዜ ዕርክነት ከለኻ ቀሊል እዩ ብዙሕ ነገር ከምዚ ማለት ክትውፈ፣ ታሽሙ ኮምፕሮማይዝ ሕድገት ክትገብር ትፍትነሉስ ቀሊል እዩ። ግን ድሓር እንታይ ነዊሕ እንዳፀናሕካ ትኸይድ ከለካ፣ ዝያዳ እናተፋለጥካ ትኸይድ ከለካ፣ ድሓር ግን እንዳመጨቐ እሱ ድሓር ማለት ፍሕፍሕ እናምፀአ ዝኸይድ። እዚ ሕጂ ምስ ተመርዓናስ ተቐይርኒ ወይ ተቐይራትኒ ዝበሃል ነገርሲ። ምክንያቱ እንታይ ኣነ ሕጂ ከም እምነተይ ከምዚ ጥዕና ዘለዋ ዝምድና ትብል ከላስ ብዙሕ ከምዚ ከማን ከምዚ ሳክሪፋይስ ኣይትገብርን ኢኻ። ምክንያቱ ሕጂ ንኣብነት ብብዝሒ ዝስማዕ እንታይ ኣሎ ወይ ንዓይ ወይ ከምዚ ወይ ገለ እዚ ከም ዝበሃል ቃላት ኣሎ። ንሓደ ሰብሲ ከምዚ ምሽ ምርጫ ትህቦ፣ ከምዚ ተዘይጌርካ ኣነ ክኸይድ እየ፣ ከምዚ ተዘይጌርኪ በቃ ኣነ ክገድፈካ እየ፣ ገለ እዚ ከምዚታት ገለ ዝበሃል እዚታት ሕጂ እንታይ እዩ ዝገብረካ? ቅርሕንቲ እዩ ዝፈጥረካ። ሕጂ ንሽዓ ቀሊል እዩ። ኦኬ ሓራይ ደሓን ምእንቱ ማለት ሰብ ክትኸስሮ ኣይደለኻን ክትሕዞ ኢኻ። ዝኾነ ነገር ሕጂ እንታይ ክትጅምሮ ከለኻ ቀሊል እዩ። ድሓር ግን ግዜ እናበልዐ ክኸይድ ከሎ ውሽጥኻ እናተበላዕካ ኢኻ ትኸይድ። ንዕላማኻ ዘይከውን ካልኣይሲ ንምንታይ እሞ ኣብ ህይወትካ ክሳብ ክንድኡ ዋጋ ከፊልካ ከተእትዎ? ንዕላማኻ ዘይከውን ብፃይ ማለት ንዕላማኻ ዘይከውን ፓርትነር ወይ ንዕላማኻ ዘይከውን ካልእ መዛምድትኻስ። ብዙሕ እዩ ሕጂ ኣብ ባህላይ ኣነ ክንመራመረሉ ክንረቓቐሉ ንኽእል ኢና፣ ግን ኣብ መወዳእቱስ ደቂ ሰባት ኢና። ክተፍቅር ትደሊ፣ ክትፍቀር እውን ትደሊ ኢኻ። ሕጂ ሰብ ሒዝካ ኣለኻ፣ እዚ ሰብ ብብዙሕ ነገር ክትፈትዎ ትኽእል ኢኻ። ዜን ሓደ ክልተ ሕማቕ ባህሪ ክህልዎ ክእል እዩ። ሕጂ እንታይ ኣሎ ብዙሕ ግዜ ዝስማዕ ከምዚ ደሓን እዩ ማለተይስ ምስ ግዜስ ክዕርዮ ክእል እየ ወይ ክዕርያ ክእል እየ ኢልካ ዝሕሰብ ኣሎ። ኣብ ገሊኡ ደሓን እዩ ደይንኣሹ ቀላል ነገር እያ፣ ደሓን እዩ፣ ካልእ ግዜስ ካልእ ዕድል መፀኒ ክኸውን ይኽእል እዩ። ማለተይስ ብፍላይ ኣብቲ ፎከስ ነገራት ኣብ ገሊኡ እቲ ዓብዪ እወ ከምቲ ዝበልክዮስ ተሪርካ ኖኖ ክትብል ትኽእል ኢኻ። ኣብ ገሊኡ ታሽሙ ናይ ዘይምትእምማን ኣብ ነብስኻ ኣሎ። እዚ ሰብ ተኸሲረስ ካልእ ግዜስ ኣይክረኽቦን እየ ወይ ከዓ ኣይክረኽባን እየ ኢልካ። ሕጂ እንታይ ቀሊል ዝመስል ነገር ሽዑ ምስ ግዜ እናበልዐ ምስ ኸደ እዩ ኮሾ እቲ ሽግርሲ እንዳዓበየ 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 ብጭቕ እንዳበለ እቲ ዘለካ ዝምድና ወይ ርክብካ እንዳላሕለሐ ዘብላ። ሕጂ ኣብቲ ፍቕራዊ ዝምድናታትናሲ ካብ ክንልወጥሲ ክንዓቢ ዶ ኣይምሓሸን? ነቲ ካልኣይካ ኢልካ ካብ ክትቅየር ብሓንሳብ ኮንካ ማለትሲ ሓደ ንክትከውን እንዲኻ ትኸይድ ዘለኻ፣ ሓደ ባህሪ ከተማዕብል ኣለካ። ሕጂ ካብ ነቲ ካልኣይካ ኢልካ ትልወጥ ክትዓቢ ይሓይሽ ኮይኑ ይስምዓኒ መስለኒ ኣነ። እንታይ ዓበይቲ ሕጂ ብኸመይ ክትገልፅያ ዘለኻ? ሕጂ እንታይ ኣብ ገሊኡ ካፕልስ ሓራይ ፅቡቅ ጅምሩ እቶም መፃምድቲ፣ ደሓር ግን እቲ ዕቤት በበይኖም ይኸውን። ባህላይሲ ንስኺ ብወገንኪ ትዓብዪ፣ እሱ ኸዓ ብወገኑ ይዓቢ። ደሓር እንታይ ኢኻ ትኾን? ትፈላለ። ሕጂ ክንዓቢ ይሓይሽ ክትብሊ ከለስ በቲ ናይ ውልቂ ሰብ ደረጃ ትዛረብ እንድሕር ኮይንኪ እዚ ኣየቀራርብን እዩ። ይረአ እዩ። ሕጂ ሓንሳብ ወይ ንሰምዖ ኢና ካብ ዕላላት ከምዚ ብሓንሳብ ይቕመጡ ኣለዉ፣ ግን ነናቶም ናብራ ዳርጋ ዝመርሑ ሰባት ኣለዉ። እዚ ሕጂ ከምዚ ጥዕና ዘለዎ ዝምድና ወይ ከዓ ሓዳር ወይ ናብራ መስሪቶም ኣለዉ ክትብል ኣይትኽእልን እያ። ሓራይ ሜይቢ ፍሕፍሐ ዘይክህልዎም ይኽእል እዩ፣ ምግርጫው ዘይክህልዎም ይኽእል እዩ። ግን እቲ ዘለዎም ርክብ ወይ ከዓ ዝምድና እቲ ፍቕሪ ኢልና ንገልፆ ዘለናስ ዳርጋ የለን። ነናቶም ህይወት እዮም ዝመርሑ ዘለዉ። ሕጂ እቲ ምዕባይ ብሓንሳብ ክትዓቢ ከለኻ ዝበለፀ ነገር እዩ። ምክንያቱ ክልቴኻስ ትመላላእ ኣለኻ፣ ቦታ እውን ትወሃሃብ ኣለኻ ኣብ ህይወትካ። ሕጂ ንኣብነት ማለት ፍቕራዊ ህይወት ክትጅምር ከለኻ ምስ ሓደ ሰብሲ ተእትዎ ኢኻ ዘለኻ ኣብ ህይወትካ፣ ቦታ ኢኻ ትፈጥረሉ ዘለኻ። ሕጂ ማዕረ ክንደይ ቦታ ትህቦ ኣባኻ እዩ ዝውሰን። ኦኬ። ሕጂ በቲ ቦታ፣ ኦኬ፣ በቲ ዕምቆት ቦታ ድሃብካዮ ኢኻ። እወ፣ ሕጂ እቲ ቦታ ትህቦ ኣለኻ ማለት ትቕበሎ ኣለኻ ማለት እዩ። ሽዑ እቲ ኩሉ ንዑ ዘገድሶ ነገር ንዓኻ እውን የገድሰካ እዩ። ኣብ ገሊኻ ዘይትቕበሎ ነገራት ሜይቢ ኣብ ኣረኣእያ ፍልልይ ክህልወካስ ግድን እዩ። ሕጂ ግን ምእንቱ ንዑ ብጣዕሚ ስለ ዘገደሶ ነቲ ሰብ እስኻ እውን ክትቅበሎ ክትፍትን ኢኻ። ኣትሊስት ንዑ ምእንቱ ስለ ዘገድሶ ንዑ ክትደፍኦ ክትፍትን ኢኻ፣ እሱ እውን ክደፍኣካ ክፍትን እዩ። ሕጂ እቲኣ ኣቐዲምክሲ እቲ ንስኻ ንዕቤት ትኸዶ መገዲ በበይኑ እንድሕር ኮይኑስ ሓደ ክኸውን ኣለዎ። ሕጂ ናተይ ማሲ ውልቃዊ ርእይቶይ ማለት እዩ። ኣብቲ እቲ ካልኣይካ ደካይዶ ዘሎ ምዕባለ ወይ ድወስዶ ዘሎ ናይ ንክምዕብል ዝወስዶ ዘሎ መገድታት ክትድግፎ፣ ክተማኽሮ፣ ምስ ጌጋ መገዲ ንኸይከይድ ክትኣልዮ፣ ማስ ንኸምኡ ኢልካ ኢኻ ምስኡ ደለኻ። ወይ ምስኣ ደለኻ። ግድን ኣይኮነን ኢለ ይሓስብ ኣነ። ግድን ኣይኮነን ኣነ ኣብቲ እሱ ክኸዶ ደሊ ናይ ምዕባለ መገዲ ክኣቱ፣ እሱ ከዓ ግድን ኣይኮነን ኣብ ናተይ ክኣቱ ኢለ ይሓስብ። ሕጂ ምሻሎ ንምንታይ እዩ ደርሓ ወይ እታ ኣየቀራርበካን እዩ ዝበልካያሲ? ጃባ። ክሳድ ኣይተረድኣትንን። እቲ በበይንኻ እንድሕር ኮይንካ ደረጃ ምዕባለ ክብል ከለኹ ሰብ ባህሊ ብሞያ ክትዓቢ። ብሞያ ጥራሕ ገለ ኣይኮንኩን ዝብል ዘለኹ። ኦኬ። ሕጂ ዋላ እቲ ዘለካ ነንሕድካ ሕጂ ኣተሓሳስባኻ ከም ደቂ ሰባት ኩሉ ሰዓት እንዳዓበና እንዳተቐየርና ኢና ንኸይድ። እዋ። ሓቂ ሕጂ እቲ ክትዓቢ ከለኻ ስኽስ ከምዚ ንበይንኺ እቲ ናትካ ኣተሓሳስባ ባህለስ ህይወትኪ ኩሉ ነፂልክዮ ካብቲ ብፃይኪ ኩሉ ማለተይሲ እቲ ዘሎ ኣብ ህይወትክስ ቁሩብ ጥራሕ ተካፍልዮ ኣብቲ ካልእ ግን የለን። ሕጂ እቲ ህይወትክስ ትግስግስ ኣለኺ፣ እቲ ክትርእዮ ማለት ዘጋጥመካ መንገዲ ክገልጽ ከም ሰብ ግድነት ኢኻ እንዳተለወጥካ እንዳዓበኻ ትኸይድ፣ ኣረኣእያኻ እውን እንዳተቐየረ ይኸይድ። እሱ ኣካል ናቱን እሱ ኣካል ናይቲ ናትካ ዕቤት እንድሕር ዘይኮይኑ ንስኺ በዚ ትኸዲ ኣለኺ ማለት እዩ፣ ትዓቢ ኣለኺ፣ which means ትፍለይ ኣለኺ ካብኡ። እዋ። እቲ ዝነበረካ ርክብ እንታይ ይኾን ኣሎ? ቀስ ብቐስ ቀስ ብቐስ እናተበተኸ እናተበተኸ እናተረሓሓቐ ትኸይድ ኣለኻ። ንስኻ ኸ ብወገኑ ከምኡ። ሕጂ ብዙሕ ግዜ ኣብ መን ይስማዕ ከምዚ? ኣብ ደቂ ተባዕትዮ። ምክንያቱ ብፍላይ እታ ጓል ኣንስተይቲ ኣብቲ ናይ ስራሕ ዓለም ወይ ካብቲ ማለት ዘይትርድኦ እንድሕር ኮይና ካብ ንዓ ዘማኽራ ምስ ኣዕርኽቱ ምስ ካልእ ይዛረብ። እቲ ንዑ ዘጋጥሞ ካብ ንዓ ዝነግራ ከምዚ ምሽ ምስ ካልእ ክኸውን ሽዑ እንታይ ክኸውን ንሳ ዳርጋ ኣብቲ ዓለሙ የለን። ንሳ ካልእ ትሓስብ ኣላ፣ እሱ ኸ ካልእ ይሓስብ ኣሎ። ሽዑ እንታይ ይኾን ኣሎ? ቀስ ብቐስ ማለት ኣለዉ ብሓንሳብ ይነብሩ ኣለዉ ብሰላም። እዋ። ግን እቲ ዘለዎም ርክብ ኣብ ባህላይ ሕጂ እቲ ኣነ ክዛረብ ከለኹ ከምታ ናተይ ርድኢት ናይቲ ጥዕና ዘለዎ ዝምድና ንብሎ ዘለና ሲ እዋ። ኣብ ባህላይ ነናትካ ሒዝካ ትዓቢ እንድሕር ሃሊኻ ዘሕምቕ እዩ። እታ ንብላ ዘለና ፍቕሪ፣ እታ ጥዕና ዘለዎ የለኻን ማለት እዩ እኮ። ብሓንሳብ ትነብር ኣለኻ ከምዚ መዳቕስቲ ሩሜት ገለ ኢና ንሓስቦ ዳርጋ ከምኡ ኢኻ ዘለኻ ኦኬ። ኮይኑ ይርዳእኒ ንዓይ። ኣይ፣ ተረዲኣትኒ ሕጂ፣ ተረዲኣትኒ። ሕጂ ኣብኣ ከለና ካብታ ናይ ዝምድናታት ከይወፃና፣ በዚ ሕጂ በዚ ዘሎ ኩሉ ኩነታትና ማለት እዩ። ኣቐዲምናስ ብዛዕባ ፅኒሕልና ናብቲ ናይ ባህላዊ ለውጢ ገለ ክንመፅእ ኢና፣ ግን ምስቲ ክትንክፍዮ ፀኒሕኪ እቲ ማሕበራዊ ለውጥታት ባህላዊ ለውጢ ገለ ክንብሎ ዝፀንሕና ኣሉታዊ ክኸውን ይኽእል ኣዎንታዊ ማለት እዩ። ኣብ ዝምድናታትና ሲ ኣብዚ ሕጂ እዋን ሲ ከምዚ እንታይ ይኸውን፣ ካብ ዜጋኻ ወፃኢ ኣብዚ ሶሻል ሜድያ ብብዝሒ ኣብዚ እኮ ደሓን ኣለና መስለኒ። ኣብ ሶሻል ሜድያ ከም ንሪኦ ዘለና ሲ ምስ ካልእ ዜጋ ገለ ብብዝሒ እዚ ማለት ምስ ካልእ ዜጋ ኣብ ዝምድና ምእታው ወይ ምምርዓው ወይ ሓዳር ምምስራት ገለስ ነቲ ባህልና ይፀልዎ ዶ? ሕጂ ከምዚ ምሻሎ ኣብቲ ሶሻል ሜድያ ብደሎ ርእይቶታት ማለት እዩ። ሰብ ኣይድግፎን እዩ፣ ዋላ ኣብዚ ውሽጢ ሰብ ዘሎ ሲ ፅቡቅ ኣይኮነን ከም እንዳበልናስ እንዳጠፋእና ክንከይድ ኢና፣ የጥፍኣካ እዩ ንባህልኻ እንታይ ዝበሃል ገብረ ሞስ ነቲ ዝመፅእ ጀነሬሽንስ እንታይ ኢኻ ትህቦ፣ ካበይ ኢኻ ተቐብሎ? እንታይ ርእይቶ ኣለኪ? ሶ ግድን ፅልዋስ ግድነት ክህሉ እዩ። ሕጂ ብፍላይ ካ ኤርትራን ካብ በዚኣ ብጣዕሚ ንጥቃዕ ኢና። ምክንያቱ እንታይ በቲ ዘሎ ስደት ማለት እየ። ካብ መዓስ ጀሚርካ ካብ እቲ ግዜ ናይ ቃልሲ ገለ ጀሚርካ ሲ ብዙሕ ዋሕዝስ ኣሎ። እዋ። ንቡር እዩ ከዓ። እዋ። ኣብ ካልእ ሃገር ኬድካስ ብፍላይ ኣብ ገሊስ ዳርጋ ምስ ወዲ ዓድኻ ዘይትራኸበሉ እዋን እንድሕር ኮይኑ ሲ ግድነት ምስ ካልኦት ትመርዓው ኢኻ። ኣብ ናይ ሎሚ መንእሰያት እንድሕር ርኢና ክትዛረበሉ ከቢድ እንድዩ። ኣብ ባህላይስ ንምንታይ የጋጥም ኣሎ ወይ ገለ ብዙሕ መፅናዕቲ የለን። ካብ እዋ። ትዕዝብቲ ክህሉ ይኽእል እዩ። ሰብ ዝብሎ ካብ ብኣፍ ካብቲ ዝዕዘቦ ነገራት ክትዛረበሉ ትኽእል ኢኻ። ፅልኡ ዓብዪ እዩ። ግን እቲ ንዓይ ዘስግኣኒ እንታይ ኣሎ ወይ ከምቲ ንዓይ ቁሩብ ዘሰክፈካ ሕጂ ከምዚ ምሽ ካልእ ዜጋ ምምርዓውሲ ከም ሓደ መልክዕ ናይ ምዕባለ ንኸይረአ እሱ የሰክፈኒ ሕጂ ንዓይ። ከም ምዕባለ ንኸይረአስ የስግኣኒ እዩ ንዓይ። ምክንያቱ ሕጂ እንታይ ከጋጥም ባህርያዊ እዩ። እዋ። ኣብ ዘይ ዓድኻ ኬድካ ኣለኻ ማለትስ ትፈልጦ ባህሊ ወይ ትፈልጦ ሰብ ንዓኻ ዝመስል ክትስእን ትኽእል ኢኻ። እዋ። ኣብቲ ትራኸበሉ ቦታ እውን ኣብ ባህላይስ ኣብ ቦታ ስራሕካ ይኹን ኣብ ቦታ ትምህርትኻ ድዩ ወይ ገለስ ካብ ካልእ ዜጋ ኢኻ ትረክብ ዘላ ደቂ ሰባት ኢና ከጋጥም ይኽእል እዩ። ነቲ ዘለኻዮ ከባቢስ ትለምዶ ትኽእል ኢኻ። ትኽእል ኢኻ። ግድን እዩ። ግን ኣብዚ ዘሎ ኣብ ውሽጢ ሃገርና ዘሎ ሰብ ግና ከምዚ ከም ሓደ ደረጃ ምዕባለ ኣባህላይሲ እቲ ዝለዓለ በፂሕካ ኣለኻ ወይ ከዓ ይስማዕ እዩ ከም ተራ ዘረባ። ብፍላይ ኣብ ደቂ ኣንስትዮ እንድዩ ዝያዳ ከም ዝረአ፣ ደቂ ኣንስትዮ ንካልእ ዜጋ ክምርዓዋ እንድዩ ዝረአ ዝያዳ ካብ ደቂ ተባዕትዮ። ሕጂ ከም በቃ ንዑ ተመርዓቶ ህይወታ ተቐይሩ ወይ ከምዚ ኮይኑ ወይ ገለሲ ወይ ከም ዓለማ ትርኢ ኣላ ኢልና ንሓስብ ኣለና። ሕጂ እቲ ካብቲ ናይ ሰብኣዊ ነገር ንወፅእ ዘለና ኮይኑስ ይስምዓኒ። ከም ሓደ መለክዒ ናይ ዓወት ኣብ ህይወት ንሕዞ ዘለና ኮይኑ ይስምዓኒ። ኣብዚኣ ስግኣት ኣላ። ኦኬ። ከምታ ንዓይ ትረኣየኒ ማለት። ኣብዚኣ ሕጂ እቲ ድፊት እንታይ ኣብቲ ናይ ባህልኻ እቲ ናትካ ማለትስ ምፍታውሲ ኣገዳሲ ኮይኑ ይስምዓኒ። ተወሳኺ ሽግር እውን ክህሉ ይኽእል እዩ። ንኣብነት ሕጂ ምስቲ ናይ ስደት እንድሕር ርኢኻ ወይ ከዓ እቲ ናይ ምውፃእ ማለትስ ምስቲ ህሉው ኩነታት ዝያዳ ኣብ ደቂ ኣንስትዮ ይረአ። ንምንታይ ኢኻ ዝረአ ዝያዳ ኣብ ጓል ኣንስተይቲ? እታ ጓል ኣንስተይቲ እያ ዝያዳ ትጉዳእ ማለት ትህሰ። እቲ ንብሎ ምስቲ ባህርያ ቀልጢፋ ሓዳር ክትገብር ትደሊ፣ ክትወልድ ትደሊ፣ እቲ ዕድሚኣ ከይኣኸለ ከሎ። ሕጂ ንዓ ዝመስል ሰብ ስኢና ማለትስ ንኻልእ ዜጋስ ትመርፅ ትኸውን ትኽእል እያ። ሓንሳብ ካብ ቁሩብ ማለትስ ክትዛረበሉ የሰክፈካ እዩ፣ ግን ኣሎ ከም ተርእዮ ኢልና ክንዛረበሉ ንኽእል ከ ደቂ ተባዕትዮ ኣብ ደገ ምስ ኸዱ ቁሩብ ምስ ኩነታት ኣባህላይስ ካብ ሃገርካ ወፂኣስ ግድነት ሽግር ኣሎ፣ ሽግር ይቃልዑ። ካልእ ሓሲቦም ማለት ኩሉ ተሰሪሑ እንድዩ። ሕጂ ስደት ኬድካስ በቃ ተዓዊተ እየ በፂሐ ገለ ማለትስ እቲ ገንዘብ ካብ ማናይ እሞ ገንዘብ ካብ ሰማይ ዝወድቀካ ገለ ዓይነት ኣተሓሳስባ ሒዞም ከይዶም ካልእ ኩነት ክፀንሖም ይኽእል እዩ። ቀልጢፎም ብወልፍን ብገለን ዝጥቅዑ ኸ መን እዮም? እቶም ደቂ ተባዕትዮ እዮም ልዕሊ እተን ደቂ ኣንስትዮ። ሕጂ ከምኡ ስለ ዝኾነ እተን ደቂ ኣንስትዮ ኸ ዘይክመርፅኦም ይኽእላ እየን እቶም ኣወዳት። ሕጂ ኣብዚ ገና ስራሕ ኣለና ኮይኑ ይስምዓኒ። ሕጂ ብጣዕሚ ዲና ተጎዲእና ኤርትራውያን ምስ ዘሎ ኩነታት ኣባህላይሲ ናይ ባህሊ ወራር ኣሎ። መንእሰያትና ክንድዚ ንክስደዱ ከማን ዘገደደ ኩነታት ከ ኣሎ። ኣባህላይስ ከምዚ ምሽ ኮነ ኢልካ ዝተሰርሐ ብሬንዋሽንግ፣ ኮነ ኢልካ ዝተሰርሐ ነገር ኣሎ። ማለት እቲ ናትና ሃገር ፀሊእና፣ እቲ ናትና ኩነት ፀሊእናስ ንኻልእ ከም ንኸይድ ተሰሪሕሉ እዩ። ሕጂ ዝተሰርሐሉ ኤርትራውያን ብብዝሒ ኣለዉ ኣብ ደገ። ኩላና ኩሉ ሰብ ዘይብሉ የለን። ኣሕዋቱ ይኹን መሓዙቱ፣ ደቂ ገዛውቱ ገለገለ ስታት ኣለዉ። ሕጂ እቲ ሶም ዝነብርዎ ዘለዉ ኩነታት ክውንነት ንዓና ኣይርድኣናን እዩ። ሕጂ ከምቲ ቀፃሊ ንዛረብ ምሽ በቲ ሶሻል ሚድያ ንሪኦ ከምቲ ፅቡቅ ኣሎ ገለ ኣሎ ገለ ኢልና ንዛረብ። ሕጂ እቲ ናቶም ንኸይነርዕም እቲ ስግኣት ኣነ ዝዛረብ ዘለኹ። ምክንያቱ ከምዚ ወፃእተኛታት መፂኦም ኣብዚ ሃነፍነፍ ንኸይንብል ማለት እየ። ሕጂ እቲ ናቶም ሓዳር ሪኢኻ ምሽ ገለ ወዲ ንኻልእ ወፃእተኛ ተመርዒ ወይ እንታይ ጓል ህይወቱ ተቐይሩ ከምዚ ኮይኑ ግን ንሕና እንታይ ዓይነት ናብራ ንነብር ኣለዋ ኣይንፈልጥን ኢና። ግን ከም ሓደ መልክዕ ወይ ከም ሓደ ደረጃ ናይ ዓወት ርኢኻ ንሕና ኸ ከምኡ መፂኦም ኣብዚ ኸ ሃነፍነፍ ንኸይንብልካ እዚኣ እያ ስግኣት ማለት እየ። ከም ምዕባለ ተራእዩ ወይ ከ ከም ሓደ ነጥቢ ናይ መቐየሮ ኣብ ህይወትካ ንክትከውንሲ ንኸይረአ ተሰክፍ ኮይና ትስምዓኒ። ሕጂ እንታይ እዩ ኣብ ከምዚ በቲ ብናይ ሶሻል ሚድያ ንሪኦ ማለት እዩ። ካብዚ ወፂኻ ኣለኻ ከይድካ ኣለኻ ሜቢ ምናልባት ኣብ ከባቢኻ እቲ ንዓኻ ዝመስል ወዲ ዜጋኻ ገለ ዘይክትረክብ ትኽእል ትኸውን ኢኻ። ሕጂ ብዙሕ ነገር እንድዩ እቲ ቦታ ምርሓቕ ኣሎ። ኣብ ከባቢ ምሽ ኣሎ ካብቲ ናትካ እንታይ ዝበሃል ካብቲ ናትካ ማሕበረሰብ ምፍንታት ኣሎ። እዚ ኩሉ ሽግራት ከም ዘለዎ ኮይኑ ማለት እዩ። ከምዚ እንታይ እንዳኾነ ይኸይድ ኣሎ? ኣብዚ ድሓን ኣለና በቲ ኣብ ደገ ንሪኦ ዘለና በቲ ብሶሻል ሚድያ ድመፀና ማለት እዩ። በቲ ንሪኦ እተን ኣዋልድ ከምዚ ነቲ ወዲ ዜጋኻ ዝበሃል ወዲሲ ኣስተናዒቕካ ትሪኦ። ነቲ ናይ ካልእ ዜጋ ከዓኒ እሱ ይሕሸኒ ትብል። ሕጂ እቶም ደቂ ዜጋ እንድኾኑ ደለዉ ደቂ ተባዕትዮ ከዓኒ ነቲ ሰን ከምኡ ድብልኦ ደለዋ ወይ ኣብ ምንታይ እዮም ከመሓይሹ ደለዎም፣ ኣብ ምንታይ እዮም ወይ ክልወጡ ድዮም ክዓብዩ ድዮም ክመዓራረዩ ደለዎም ሲ እሶም ከዓ ድኾነ ዓይነት ምንቅስቃስ ኣየካይዱን እዮም። ጥራይ እንታይ ይኸውን ከምዚ ኢድካ ምውጥዋጥ ጥራይ ይኸውን። እሶም ንዐአን ከምዚ እሰን ከዓኒ ብምሒር እሶም ኣብ ምፅራፍን ኣብ ገለን ብድኣተውሉ ቁፅሪ ከዓ እንታይ ይኾን ኣሎ እቲ ካብኦም ናይ ምውፃእ ነገር ከዓ እንዳበዝሐ ይኸይድ። ሕጂ ንዐን እውን ቻሌንጅን እዩ ከምዚ ምሽ ኣሎ ብጣዕሚ ኣሸጋሪ ነገር እዩ። ኣብ ሓደ ትፈልጦ ማሕበረሰብ ኣለካ ድዓበኻሉ ገለመለ ድገደደ ናብ ስደት ኬድካ ኣብ ሓደ ደይትፈልጦ ቦታ ኣለኻ። ካብኡ ዝገደደ ከዓኒ ናብ ሓደ ጠቕላላ ዋላ ምሻሎ እቲ ኩነተ ኣእምሮኡ ደይትፈልጦ፣ ባህሪኡ ደይትፈልጦ፣ ኣካይድኡ ከመይ፣ እንታይ ካበይ እንታይ ነይሩ ገለ ኣብ ዘይትፈልጦ ከባቢስ ምስ ጠቕላላ ደይትፈልጦ ሰብ ኢኻ ትኸውን ዘለኻ። ሕጂ ንሱ ንባዕሉ ሽግር እዩ። ሕጂ ሓፈሻዊ ማለት እዩ። ከም ርእይቶ ኸሲ እንታይ ክኾን ኣለዎ ወይ ተን ናብዚ ደለና ከዓኒ ሮማንቲሳይዝ ንኸይንገብሮ ነቲ ነገር፣ ከምዚ ምሻሎ ምስ ምዕባለ ሓሲብናስ ሓደ ጽቡቕ ነገር እዩ ኢልናሲ ናብቲ ከምኡ መንገዲ ንኸይንኸይድ እንታይ ትኾን? ናብቲ ምንዓቕ ክመፀኪ፣ እቲያ ምስትንዓቕ ተኮይኑ ደቂ ኣንስትዮ ጥራሕ ዲኾና ዋላ እተን ደቂ ተባዕትዮ እንዲኾም እዩ። ሕጂ ኣስተናዒቐን ገለ ኮይነን ዘይኮና ሲ እንታይ ኮይኑ ይስምዓኒ ንዓይ ዝያዳ ትኽውነት። ሕጂ ብፍላይ እቲያ መንእሰያትና ካብ ዝተሰዲዶም ክኸዱ ከለዉ ዳርጋ ድሓን ዋላ 50 ሚእታዊት ዋላ ንበሎ ዋላ ልዕሊስ እቲ ክውንነት ፅቡቅ ገይሩ ከይተረድኦ እዮም ዝኸዱ ዘለዉ። ሕጂ እቲ ኣብኡ ዝፀንሖም ዘሎ ክውንነት ካልእ እዩ። እቲ ብድሆ ዘይክብድሆ ክእሉ እዮም ወይ ከዓ ከምዚ ቀልጢፍካ ንክትሰግሮ ከምዚ ሓፂር መንገዲ እዚ ሾርትካት ንብሎ ንከምኡ ንምድላይ ኣብ ከምኡ ዝኣትዉ ዘሎ ኮይኑ ይስምዓኒ። ሕጂ ተሪኦስ ኣብ ደቂ ኣንስትዮ ጥራሕ ዲኾነስ ዋላ ኣብአን ተበዝሐ ከም ትዕዝብቲ ኢና ንብል ዘለና እምበር ከም ትዕዝብቲ እንታይ ማለት ሕጂ ግን ዋላ እቶም ደቂ ተባዕትዮ ብዙሓት ኣለውካ ከምኡ። ምክንያቱ ቀልጢፉ ማለት ደገ ከይድካስ ቀልጢፉ ክሓልፈልካ ኢኻ ትደሊ። ሕጂ ምስታ ለውጢ ኣተኣሳሲርና ሲ እንታይ እዩ፣ እተን ኣዋልድ በቲ ትሪኦ ማለት እዩ፣ ዋላ ካብ ደገ ድመፁ ሰባት ገለ መለ ክትዕልል ከለካ ክነግሩካ ከለዉ እሰን ኣብኡ ምስ ከዳ ኢሚድየትሊ ምስቲ ከባቢ ተመሳሲለን ሲ ይቕየራ፣ ቅልጡፍ ለውጢ የምፃ። እቶም ኣወዳት ነቲ ከባቢኦም መሲሎም ንክልወጡ ልክዕ ነቲ ከባቢ ንክመስሉስ የሸግሮም። ሕጂ እንታይ ይኾና ሰን ኣብኡ ምስ ከዳ ኣብ ኤውሮጳ እንተ ደኣ ሃልየን ሲ እቲ ካብ ዝደኸደ ኤርትራዊ ወድስ ኤውሮጳዊ ክኾን ኣለኒ ይደልያ። ሕጂ እሶም ከዓኒ ነታ እዚ እንታይ ዝበሃል ናይ ካልቸር ክላስ ምሽ ኣሎ፣ እቲ ባህሊ ይጋጨወካ። እቲ ሒዝካዮ ድኸድካ ባህሊ ኣሎ፣ ኣብኡ ዝፀንሓካ ባህሊ ኣሎ፣ ይራፀመካ። ሕጂ እንታይ ቀልጢፍካ ነቲ ኣብኡ ዘሎ ባህሊ ክኣቱ ይክእል ኢና ውሽጥካ። ሕጂ ኣወዳት መብዛሕትኡ እዋን ፀገም ኣለዎም። ካብቲ ናቶም ቦታ ወፂኦም ናብ ሓደ ቦታ ክኸዱ ከለዉ ምስቲ ኣብኡ ዘሎ ባህሊ ናይ ምውህሃድ ሽግር የጋጥሞም እዩ። ኣዋልድ ከዓ ቀልጢፈን እንታይ ገብራ ሕውስ ብላ። ኣብቲ ኤውሮጳዊ ባህልስ ሕውስ ኢለን ኣለዋ፣ ኣትየን ኣለዋ ማለት እዩ። ሕጂ እንታይ ደልያ ኩሉ እቲ ካብ ዝደኸደ ኤርትራዊ ወዲ ሲ ኤውሮጳዊ ማስ ፃዕዳ ክኾነለን ደልያ። ልክዕ ከምቲ ኩሉ ፃዕዳ ወዲ ኣብኡ ድገብሮ ክኾነለን ደልያ። And እሶም ከዓ ርእይቶታት እዩ እዚ ሕጂ። እሶም ከዓ ከምኡ ክኾኑ ኣይክእሉን እዮም። ኣብዚ ማለት ብዙሕ ዝጋራጮ ነገር ዘሎ ኮይኑ ይስምዓኒ። ኣብ ገሊኻ ዘይድግፎ ዓይነት ኣተሓሳስባ ኣሎ ኢለ ይሓስብ ብናተይ። ሕጂ ኣብ ባህላይስ ሓደ ይኸዱ እተን ደቂ ኣንስትዮ ክይርዕማ ወይ ገለ። ሕጂ እንታይ ኣሎ ኣብቲ ናይ ዝምድና እንድሕር መፂና ናብ ካልእ ኣርእስቲ ደኣ ከይወሰና እምበር እዚ ናይ ታሽሙ ኣሎ። ኣብ ባህላይሲ ሜይቢ እቲ ኣተሓሳስባ ሕጂ ናይ ወዲ ብፍላይ ኣብቲ ናይ ዝምድና ክመፅእ ከሎ እንታይ ጓል ብዙሕ ተፅቢት ክህልዎ ክእል እዩ፣ ከምዚ ትኾነሉ ገለ ገለ ኣሎ ማለትስ ትዛረቦ ነገር ኣሎ። ኣብ ገሊኡ እውን ፀቓጢ ኮይኑ ዝስምዓና ኣሎ። እታ ጓል ኣንስተይቲ ኻ እቲ ወድኻ ከምዚኣ ዝበልካ ንኣብነት ኤውሮጳዊ ክኾነላ ትደሊ ገለ ገለ ኢላ። ጓል ኣንስተይቲ ሕጂ ንኣብነት ኣብቲ ናይ ብፍላይ ኣብቲ ናይ ምዕራብ ዓለም ድሕሪ ከይዳ ዋላ ተወፂኣ ካብ ውሽጢ ስድራሲ ዝያዳ ናፅነት ክህልዋ ክእል እዩ ግድን ኢኻ። ኣብ ባህላይ ድላያ ንክትገብር ከም ድላያ ንክትኸውን ብዓቢኻ ኣብ ውሽጢ ሕብረተሰባ እውን ስለዘየላ ዝስምዓካ ናፅነት ኣሎ። ዋላ እንተዮም ደቂ ተባዕትዮ ሕጂ እታ ጓል ኣንስተይቲ ካልእ ክትኸውን ትኽእል እያ። እዚ ኦኬ ባህርያዊ ነገር እዩ። ኣብኡ ክዛረቡ ኦኬ፣ ግን ከምዚ ኤውሮጳዊ ወዲ እያ ትደሊ ክትብል ከላ ኣነ እውን ኣብዚ ንምንታይ እየ ዝቃወም? ሕጂ ኣብ ደቂ ሰባት ኢና ንዛረብ ዘለና። ዋላ እቲ ኤውሮጳዊ ወዲስ ዘይጥዑይ ኣሎ። ኣብ ባህላይሲ ክቆፃፀረካ ዝደሊ ኣሎ። ምሽ ንበል ሕጂ ማለት ከም ልሙድ ዘረባ ኣነ ኣይፈትዋን እንደዚኣ፣ ግን ከም ልሙድ ዘረባ ዝበሃል ስደይ ደቂ ኣንስትዮስ ምስ ገንዘብ ዘለዎ ወይ ከዓ ንዓ ክድግፋ ዝኽእል ወይ ከዓ ህይወት ከንብራ ዝኽእል እያ ትደሊ ይበሃል። ሕጂ ዋላ ምስ ከምኡ ከይዳስ ዋጋ እውን ትኸፍል ኣላ እኮ። ሕጂ እቲ ኤውሮጳዊ ወዲ ዝበሃል ዘሎ ሰብ እዩ። እሱ እውን 1000 ግዜ ዋላ ኣብቲ ሕብረተሰብ ይዕበ ደኣ እምበረ ሰብ እዩ። ጥዑይ ሰብ ኣሎ፣ ዘይጥዑይ ሰብ ኣሎ። ሕጂ ኣብቲ ግርጭት ዝመፅእ ዘሎ ኣብ ገሊኡ ሕጂ እቶም ደቂ ተባዕትዮ ከምኡ ተበሉ ሜይቢ ካብቲ ዝስምዐን ዘሎ ደቂ እቲ ናፅነት ድዩ ወይ ካልእ ተቐይረን እሞ እቲ ወዲ ተባዕታይ ዘይክቕበሎ ይኽእል እዩ። ምክንያቱ ዝበዝሐ ግዜ ዋላ ኣብቲ ናይ ኤውሮጳዊ ሕብረተሰብ ጓል ኣንስተይቲ ክትኾኖ ዝደሊ ነገርስ ኣሎ። እቲ ናይ ወዲ ባህሪ ኣሎ ማለት ክቆፃፀራ ድዩ ወይ ከዓ ቁሩብ ለይሳ ብልፅ ተይላቶ። ሕጂ ንኣብነት ከምቲ ዝበልክያ ይስማዕ እንዲ እተን ደቂ ኣንስትዮ ዝያዳ ቀልጢፈን ናይ ምውሃድ ባህሊ ኣለዋ፣ ቀልጢፈን ስራሕ ክረኽባ ክእላ ኣይሽገራን እየን። ኣብ ባህላይሲ ዋላ ኣብቲ ዝተሓተት እታ ጓል ኣንስተይቲ ማለት ዝያዳ ነካስ ስለዝኾነት ካብቲ ማለተይስ ከም ባህሪ ጓል ኣንስተይቲ ኣብ ዝሓዘታ ነገርስ ዓቲባ ትሰርሕ እያ፣ ዝያዳ ክትውፈ ትኽእል እያ፣ ይቐለላ። ከምዚ ንነዊሕ ሰብ ትጥምት፣ ንስድራኣ ብፍላይ ክትሕግዝ ሰብ ትደሊ፣ ዋላ እታ ዝረኸበታ ንእሽተይሲ ስራሕ ንዓ ሒዛስ ከም መንጠሪ ባይታ እያ ትጥቀመሉ። ደቂ ተባዕትዮ ቀልጢፎም ገንዘብ እዮም ክገብሩ ዝደልዩ። ከም ባህሪ ቀልጢፉ ክዕወት ማለተይሲ ናይ ቅልጡፍ ነገራት ክደሊ ይኽእል። ሕጂ እቲ ፍልልያት ኣብኡ ክመጽእ ይኽእል ኢለ እየ ኣነ ዝሓስብ። ሕጂ ንኣብነት ንበል ንሳ ዝያዳ ትሕዝ እንድሕር ሃልያ ወይ ቀልጢፋ ስራሕ እንድሕር ረኺባ፣ እሱ ምናልባት ከምቲ ናታ ደረጃ እንድሕር ዘይኮይኑ ወይ እንድሕር ዘይረኺቡ ኣብዚ ግርጭት ክፍጠር ይከኣል እዩ። እወ፣ ሕጂ ሕጂ ናይ ወዲ ተባዕታይ ባህሪ ኮይኑ ይስምዓኒ። ሕጂ ኣነ እንዳይ ኣብ ከምዚ መጺና እተን ደቂ ኣንስትዮ ከምዚ እየን፣ እተን ደቂ ተባዕትዮ ከምዚ እዮም ገለ ንኽብልሲ ንዓይ ከም መርየምስ ብዙሕ ቅቡል ኮይኑ ኣይስምዓንን። ምኽንያቱ ደቂ ሰባት ኢና፣ ኣሎ እንዲቲ ምሳና ባህርያዊ ዝመጽእ ባህሪ ኣሎ። እቲ ከባቢኻ ከይድካ ንዓኻ ከመይ ከም ዝቕይረካ ኸኣ እሱ እውን ናቱ ጽልዋ ኣሎ። ሕጂ ንኽልቴኻ እዩ ዝጸልወካ ዘሎ። ሕጂ እንታይ ኮይኑ ይስምዓኒ ኣነ እቲ በቲ ድመጽእ ርእይቶታት ማለት እዩ። እቲ ባህልና ደይ ምቕያር፣ ባህልና ዓጢቑ ገለ ሕጂ እሶም ከኣ ከምታ ደለዋ፣ ከምታ ድዓበይዋ፣ ከምታ ኣብ ኤርትራ ድነበርዋ ሰኣታ ደላታ ባህሊ፣ እታ ኣብ ርእሶም ጓል ክትኮነሎም ድደልዩሲ፣ እታ ቲፒካል ናይ ባህላዊት ሰበይቲ ወይ ባህላዊት በዓልቲ ቤት ክትኮነሎም ይደልዩ። ሕጂ ባህሊ ለውጢ የድልዮ ድዩ? ባህሊ ክልወጥ ኣለዎ ድዩ? ኣብቲ ትኸዶ ቦታ ግድነት ኢኻ ትጽሎ። ግን ሕጂ እንታይ እዚኣ ትብላ ዘለኻ እንድሕር ኮይና ብዙሕ እውን ተዛርበና ስለ ዝኾነት ከም መንእሰያት እታ ጓልሲ እቲ ሓሳብ ሕጂ እዚ ካብዚ ናይ ፌሚኒዝም ዝመጸ ታሽሙ እዚ ናይ ኣንስተይትነት ኢና ንብሎ፣ እወ፣ ናይ ከምኡ እዩ። ሕጂ ማለተይስ ምስ ዝመጸ ለውጥታት እዩ። ሕጂ ጌጋ ርድኢት እውን ክህሉ ይኽእል እዩ ኣብተን ደቂ ኣንስትዮ። ኣብ ደገ ጥራሕ ዝረአ ዘሎ ዘይኮነስ ዋላ ኣብዚ ኣብ ባህላይስ ኣብ ምትህልላኽ ይኣትዋ ምስቶም ደቂ ተባዕትዮ። ንሕና እውን ከምቶም ደቂ ተባዕትዮ ክንከውን ንኽእል ኢና። ሕጂ ኣብ ባህላይሲ ንሕና ብተፈጥሮናስ ከምቲ ርድኢ ነናትና ጽባቐ ኣለና። ምሽ እቲ ወዲ ተባዕታይ ክኾኖ ዝኽእል፣ እታ ጓል ኣንስተይቲ ከዓ ብፍላይ ከም ኣደ ብፍላይ ምስ ኮነት ከዓ ክትኾኖ ትኽእል ከዓ እናታ ጽባቐስ ኣለዋ። ሕጂ ሓንሳብ እዚ ስኽ ዝበልክዮ ምሽ ከምዚ እታ ጓል ኣንስተይቲ ዝኾነቶ ዘለዋ እታ ኣብ ገዛ ወይ ምስ እሶም ዝደልይዋ ከምዚ ኣብ ገዛ ጥራሕ ትኸውን ትቆጻጸሮ ኣብትኛ ኮይኖም እንድዕዝስ ግጭት ዘምጽእ ኮይኑ ኣይስምዓኒ። ምኽንያቱ እቲ ባህሪ ናይቲ ዘለዎ ቦታ ከማን ኣይፍቅደልካን እዩ። እታ ጓል ኣንስተይቲ ኣብ ገዛ ኮይና ማለተይስ ነቲ ገዛ ክትኣሊ፣ እቲ ወዲ ጥራሕ ንክሰርሕ እቲ ቁጠባ ኣይፍቅደልካን እዩ። ግድነት ኢኻ ክልቴኻ ክትሰርሕ። ሕጂ እዚ ስኽ ትብሎ ዘለኺ ናይ ኣረኣእያ ፍልልይ እዩ። ምኽንያቱ ክንደይ ኣለዉኻ ደቂ ተባዕትዮኻ ከምዚ ምሽ ክርድእዎን ዝኽእሉ ኣብ ባህላይሲ ጥራሕ ኣብ ገሊኡ ሕጂ እንታይ ኣብ ዝኾነ ዝምድና እንድሕር መጺኻሲ እቲ ሓሳብ እታ ልክዕ ቃል እኳ ኣይፈልጣን እንድየ ብትግርኛ፣ ግን ከምዚ ኮምፕሮማይዝ ክትገብር ኣለካ። ሕድገት ክትገብር ኣለካ። ሕድገት ክትመላላእ ኣለካ ክልቴኻ። ሕጂ ኣብ ገሊኡሲ ሜይቢ ንተርር ክንኸውን ንኽእል ኢና እተን ደቂ ኣንስትዮ። ኣብ ገሊኡ እውን እቲ ወዲ ተባዕታይ እውን ናብታ ጓል ኣንስተይትኻ ዘይክቐርብ ይኽእል ይኸውን። ሕጂ ኣብ ናይ ግለሰባት ኣቲኻ ክትዛረብ ከቢድ እዩ። እቲ ክውንነት ኣብኡ ዘሎ ግን ካብቲ ዝመጸካ ርእይቶ እውን እቲ ሰብ እቲ ናቱ ሓሳብ እዩ ዝዛረብ ዘሎ። ሕጂ ድለኻዮ ክውንነት ስለ ዝተቐየረ ባህልኻ ክትቅይር ኣለካ፣ ክልወጥ ኣለዎ። ባህሊ ሓደ ካልእ ነገር እዩ። ሕጂ ባህለን ገዲፈን ጠቕላላ ናብ ካልእ ዝኸዳ እንድሕር ሃልየን እዚ ሓደ ሽግር እዩ። ግን ሰኣን ምርድዳእ ናይቲ ዘለኻዮ ኩነታት ወይ ከዓ እቲ ዘለካ ኣመላኻኽታ ይኹን ወይ እቲ ዘለካ ኣረኣእያ ናይ ዘይምቕያር ኣብ ባህላይሲ ነቲ መጻምድትኻ ዘይምቕራብ ወይ ከዓ ኣብቲ ዘለኻዮ ምዕናድ እሱ ኣይክቀራርበካን እዩ፣ ግድነት ካብ ግጭት ከምጽእ እዩ። ባህልና ዓጺቑ ዝበሃል ግን ብዙሕ ኣይትርዳእን እዩ። ምኽንያቱ ኣብ ገሊኡ እውን እቲ ኣብኡ ዘሎ ሽግርስ ኣብዚ እውን ኣሎ። ኣብዚ እውን ንሰርሕ ኣለና ደቂ ኣንስትዮ መስለኒ። ደቂ ተባዕትዮ ከዓ ይሰርሑ ኣለዉ። ኣብ ገሊኡ እታ ጓል ኣንስተይቲ ቁሩብ ጸብለል ክትብል ትኽእል፣ እቲ ወዲ ተባዕታይ ዘይክብል ይኽእል እዩ። ኣብ ገሊኡ እሳ እዚ ምስራሓ ዘይክቕበሎ እውን ይኽእል እዩ። ኣብዚ እውን ንስኺ ትዛረብዮ ዘለኽስ ኣብ ሃገርና እውን ኣሎ። እዚኣ ከም ዘረባ ትመጽእ ኮይና ኣይትስማዕን። ሕጂ እንታይ ኣብቲ ርድኢት ናይቲ ሰብ እዩ። ማዕረ ክንደይስ ንሕናስ ክልተ ማለትስ እቲኦም መጻምድቲ ይቀባበል እዩ። ሕጂ ምስ ዘሎ ጽልዋ ኣብ ደገ ነቲ ባህልኻ ክትዕቅብ ትደሊ እንዲኻ ግድነት። ሕጂ ምዕቃቡን ምልዋጡን ማለትሲ ክትዕቅቦ ኣለካ ግድን። ምኽንያቱ ሓደ ካብ ክፋል እቲ መሰረት ናይ መንነትካ እዩ። ክትዕቅቦ ኣለካ፣ ክትጠፍእ የብልካን ካብኡ። ከተመሓይሾ ኣለካ። ባህሊ ይመሓየሽ ድዩ? ሕጂ ኣየናይ ባህሊ ኢና፣ በየናይ ክፋል ኢና ንዛረብ ዘለና? ሕጂ እቲ ባህሊ ኣብቲ ልምድታትና ተኾይኑ ኣብ ገሊኡ ክትቅየር ትኽእል ኢኻ፣ ባህርያዊ እዩ ኸዓ። ሕጂ ንኣብነት ሳሮን ኣለኺ፣ ካብታይ ገዛኻ ክትወፅእ ከለኺሲ ትዕዘብዮ ነገር ኣለኪ፣ ካብ ጎረቤትኪ ትመሃሪ፣ ካብ ከባቢኺ ትመሃሪ፣ ሽዑ እናተቐየርኪ ክትኸዲ ካብ ቦታ ስራሕኪ፣ ካብቲ ኩሉ ሻዕ ካብቲ ንሪኦ ካብቲ ንዕዘቦ እንዳተቐየርና ኣተሓሳስባና እንዳሰፍሐ እንዳተቐየረ ይኸይድ እዩ። ሕጂ ኣብቲ ክቕየር ዘይብሉ ኣነ ከም ርድኢተይ ኣነ ክዛረብ ተኮይነ እቲ ክብርታትና እዩ። ባህሊ ግድነት እዩ። ኣብቲ ንኣብነት ሕጂ ንበል ንስኽስ ኣብ ካልእ ሃገር ከይክ ብፍላይ ኣብቲ ናይ ምዕራብ ጠቕላላ ምሳና ዝራኸብ ነገር ስለ ዘይብሉ እየ ብብዝሒ ምዕራብ ዝብል ዘለኹ እምበር ኣብ ካልእ ኣፍሪቃዊ ሃገር ከይድካ maybe ናባኻ ቁሩብ ስለ ዝቐርብ ክትዕቅቦ ትኽእል ነገራት ክቐልል ይኽእል እዩ። ኣብቲ ናይ ምዕራብ እንድሕር ከይድክ ግን ጠቕላላስ ኣብ ሓድሽ ኢንቫይሮንመንት ኢኻ ዘለኻ። ሕጂ ኣብ ከምኡ ሃሊኻስ ነቲ ናትካ በቃ ዓኒድካ ነቲ ናትካ ጥራሕ ንክትሕዝ ኣዝዩ ከቢድ እዩ። ባህላይሲ ባህርያዊ ኢኻ ካብቲ ትሪኦ ካብቲ ትዕዘቦ ኣብ ገሊኡ ልምድታትሲ ክውንነት እውን ዘይክኸውን ይኽእል እዩ። ንኣብነት ነገራት ከምቲ ኣብ ሃገርና ጌርና ካብቲ ልምድታትና ኣበዓዕላና ድዩ ወይ ከዓ እዚ ናይ ምሽ ሕጂ ንኣብነት ኣብ ሃገርናስ ብጣዕሚ ናይ ከምዚ ማሕበራዊ ዓይነት ህይወት ኢና ንነብር። ሕጂ ንኣብነት ንዓኺ ሓዘን ኣጋጢሙክስ 2 ሰሙን በቲ ባህልኽስ 2 ሰሙን ዕረፍቲ ክትወስድስ ይፍቀደኪ ኣብዚ። ኩሉ ሰብ ክበፅሓኪ እዩ፣ መሳርሕትኺ መፂኦም ክበፅሑኺ እዮም። ብፍላይ ቀረባ መሓዛ ተኮይኑ ገለኻ ስራሕካ እውንስ ብፍላይ ክርድኣልካስ ይኽእል እዩ። ሓደ መዓልቲ ክልተ መዓልቲ ኣብኪርካስ ክትራኸብ ትኽእል ኢኻ። ኣብኡ ይከኣል ድዩ? ኣብቲ ዘለዎ ቦታ ኣይከውንን እዩ። ሕጂ እቲ ለውጥታት ሕጂ ማለት ኣብ ገሊኡ ክውንነቱ ይጎድል እዩ። ንኻልእ ነገር እውን ክትርኢ ከለኻ እቲ ኤክስፖዠር ክመፅእ ከሎ እውን ንስኻ እውን ከም ሰብ እውን ትቕየር ኢኻ ከይተረዳእካ። ሕጂ እቲ ክቅየር ዘይብሉ ነገራት ግን እቲ ናትና ክብርታትና እዩ። እሱ ተፈሪሱ እወ ከም ሕብረተሰብ ፈሪስና ኢና። እቲ ንኤርትራዊ ኤርትራዊ ዘብሎ ሕጂ ሃገርካ ትፈቱ ትኽእል ኢኻ ካብቲ ኣለባብሳኻ ድዩ ወይ ኣብቲ በዓል ኣብ ገዛኻ ንኣብነት ከምዚ ምሽ ኣውደ ኣመት ክኸውን ከሎ ወይ ገለ ኣብኡ ሕጂ ዕረፍቲ ኣይኮነን። ባዕልኻ ግን ትገብሮ ነገራት ኣሎ። እሱ ካብቲ ምዕቃብ እዩ። ቋንቋኻ ዘይምጥፋእ። እዚኣ ሕጂ ክንዛረበላ ንኽእል። ዝዓበየ ነገር ሕማም ዘሎስ ቋንቋኻ ምጥፋእ እዩ። ብቋንቋኻ ዘይምኹራዕ፣ እንታይነትካ ኣጥፊእካ። ቋንቋኻስ ሓደ ናትካ ምልክትካ እዩ፣ መንነትካ እዩ። ኣብቲ ዘለኻዮ ዓዲ ኬድካስ ጠቕላላ ቋንቋኻ ተጥፍእ ከለኻስ እዚ ሕጂ ሕማቕ እዩ። ኣብዚ ከለኻ ኣብ ውሽጢ ባህልኻ እንዳነበርካ እውን ቋንቋኻ ምፅላእ ንባዕሉ ዝኸፍአ እዩ ዝኻ ኮይኑ ይስምዓኒ። ሕጂ ትሪኢኻ ይሓዝን ኣብ ገሊኡ ሕጂ ከምዚ ክዛረቡ ከሎ ምሽ ትግርኛ ኣይንፈቱን ኢና፣ ዳንቤታ ትግርኛ ብብዝሒ ሰ ንዛረበላ ብትግርኛ ትጅምር ሽዑ ኖ ኖ ጥዑም ኣይኮነ ገለ ኢልካ ገሊኦም ብኣምሓርኛ ገሊኦም ገለ ይበሃል። ኣምሓርኛ ዝያዳ ዝፍተወሉ ኣሎ። እቲ ምዕቡል ዝበሃል ሰብ ከዓ እንግሊሽ ዝዛረብ እዩ። ሙሉእ ምልከት ናይቲ ቋንቋ ዘይብሉ ከንሱ ገለ ቃላት ገለ ደርብዩ በቃ ማዕቢል እዩ። እዚ ሓደ ሽግር እዩ ኣብ ገሊኻ ዝረአ ምክንያት። ሕጂ ድሓር ማለተይ ዘስግኣካ ኸ ከምዚ ካብ ወፃኢ ዝመፁ ሰባት እንድሕር ረኺቦም ኤርትራውያን በቶም ናትና ዘለዉ ዲያስፖራ ዋላ ጀሚርና ካብኦም ሪኢኻ ሕጂ በቃ ከምዚ ምሽ ምስኡ ምኻድ ከም ሓደ ዝና ጌርካ ምሕሳብ ኦልሬዲ እንታይነትካስ ኣስተናዒቕካ ኣለኻ ንዑ ክትመስል። ምሽ ከምኡ ኣብ ንሕና መንእሰያት ከለናስ ከምኡ ንላገፅ ነርና ብፍላይ ኣብ ክረምቲ ገለሲ እቲ ስታይል ናይ ሰባት ገለሲ እቲ ፋሽን ገለሲ ይቕየር ምሽ ኣሎ። እቲ ኣከዳድና ገለ ብምንታይ ይጅምር ነይሩ ሽዑ ኢልና ንስሕቕ ነርና ከማን ከምዚ ታሽሙ እዚኣ ቀደምሲ ልሙድ ኣይነበረን ማይ እዚ ፕላስቲክ ገለ ሒዝካ ምኻድሲ ልሙድ ኣይነበረን። ሕጂ ተለሚዱ ዘሎ ቀደም ኣይነበረን። ሕጂ ከምኡ ሒዙ ዝኸድ ሰብ ራእይዎ ከምዚ ታሽሙ እኮ ክመስል ደልዩ ገለ ኢልካስ ምሽ ትላገፅ ኢኻ። እዚ ሕጂ ነብስኻ ተስተናዕቕ ኣለኻ ንዑስ ከምዚ ቁሩብ ሓደ ገለ ቁሩብ ካልእ ሰብ ዝረኣየስ ልዒሉ ኣሎ ካባይ ኢልካ ትሓስብ። ካልእ ወፀተኛ ተኮይኑኻ ብፍላይ ፃዕዳ ቆርበት ተኮይኑኻ ኣብ ባህለይ ከም ተርእዮ እዩ እዚ ሕጂ። እዚ ሕጂ ካብቲ ሽግራት እዩ እዚ ኩሉ ክህልዎ ዘሎ። ሕጂ ነቲ ናትና ነቲ ባህልና ጠቕላላ ከምታ ናይ ዓንተይ ናይቲ ማሕበራዊ ልምድታትና ዝበልናዮ ማለት እዩ። ካብ ደገ እኮ ቀዲሕና ካብ ክነምፀሉ ሲ ኣሎ ዋላ ኣብቲ ባህልና ኮይኑ እኮ ደሸግረና ንሕና ከም መንእሰያት ሕጂ እንታይ ኢና ንኸውን ይዕፅቐና ንብል እኮ እንታይ ድዩ መሕለፊ ስለ ንስእነሉ እዩ ወይ ከምቲ ንሕና ንደልዮ እኮ ክኾነና ስለ ደይክእል እዩ ዓፂቕና ወይ በርቲዕና ንብል። ሕጂ ከመይ ጌርና ኢና ሪፋይን ክንገብሮ ወይ ክነመሓይሾ ንኽእል? ኣብ ከምኡ ተንሓስብ ይሕሸና ካብ ካልእ ኣምፂና ክንቅይሮ ኢልና እንታይ ዝበሃል ንገብር? ናብ ምውዳእና ገፅና ኢና። ሕጂ መብዛሕትኡ እዋን ብዛዕባ ለውጢ ወይ ሓድሽ መደብ፣ ሓድሽ ባህሪ፣ ሓድሽ ልምዲ ገለ ኣብ እዋን ሓድሽ ዓመት ክኸውን ከሎ ኢና ብብዝሒ ንዛረብ። ሕጂ ከም ኣፅብ ኣቢልና ማለት እዩ ከም ደቂ ኣንስትዮ ሲ ብሓፈሽኡ ማለት እዩ ኣብቲ ማሕበራዊ ህይወትና ክኸውን ይኽእል፣ ኣብቲ ጉዳይ ባህሊ ክኸውን ይኽእል፣ ኣብ ኣተሓሳስባና ኣረኣእያና ክኸውን ይኽእል፣ ኣብቲ ድበልናዮ ዓንተወይ ዝምድናታትና። እዚ ነገራት እዚስ ኣነስ ተንቕይሮ ኢልኪ ትሓስብዮ ወይ ተንልወጥ ኣብዚ ነገራት እዚ ትብልዮ? ኣሉታዊ ኮይኑ ኣወንታዊ ክንቅይሮ ምናልባት ወይ እውን ካብቲ ዘለዎ ወይ ንኽነማዕብሎ እንታይ እንሻሎ እስኺ በቲ ናትኪ ትዕዝብቲ ሲ ኣብ ደቂ ኣንስትዮ ጥራይ ሲ እንታይ ለውጢ ተሃለወና ኢልኪ ርእይቶ ኣለኪ? ምሳይ ንዓይ ትኸብደኒ፣ ኣይፈቱን እንደ ብዙሕ ከምዚ ደቂ ኣንስትዮ ደቂ ተባዕትዮ ምባል። ምክንያቱ እንታይ ኮይኑ፣ ደቂ ሰባት ኢና፣ እቲ ዘጋጥም ሽግር ሕጂ ኣብ ኩላና ዘሎ ኮይኑ ይስማዓኒ። ሓድሽ ዓመት እኳ ኣይብልነ፣ ግን ናይ ባህሪ ለውጢ ክንብል ተኮይና፣ I guess፣ ደቂ ኣንስትዮ ካብ በልኪ ማለተይ፣ ንኽንፈልጥ ሲ ንፅዓር። ሕጂ ከም ስክፍታ ቁሩብ ትሪኦ ማለት እየ። ሕጂ ትምህርቲ ሲ ኣገዳስነቱ ከምዚ ኪንዮ ተሓሊፍካ ምሽ ተማሂረ ካብ ምባል ሲ እቲ ናይ ምፍላጥ ባህግስ ከምዚ ቁሩብ ዝጎደለ ኮይኑ ይስማዓኒ። ዝያዳ ምሽ ተማሂራ ድሓር ብፍላይ ከም ዘንብራ ሰብ እንድሕር ረኺባስ ቀልጢፋ በቃ ወዲአ ተማሂረ ከምዚ ኣብ ገለ ደረጃ በፂሐ ገለ ኢልካስ ከምዚ ደው ትብል። ደው ትብል ወይ ከዓ ተመሊሳ ከማን ትድሕር። ኣብ ገሊኡ ኸ ኣብ ፎከስቲ ነገራት ዝያዳ ከምዚ ተድህብ ኮይና ትስምዓኒ። ፎከስቲ ክብል ከለኹ ሕጂ ንበል፣ ንዓይ ይኸብደኒ እንድዩ ከምኡ ክብል ወይ ከዓ ከምዚ ንሰብ ኣበር ከውፀሉ ይኸብደኒ፣ ግን ቁሩብ ከም ትዕዝብቲ ገለ ትሪኦ ዝያዳ ከምዚ ምሽ ኣብቲ ናይ ኣከዳድና፣ ኣብ ናይ መልክዕ፣ ኣብ ናይ ገለ፣ ኣብ ገለ፣ ኣብ ከምታት ኣባህላይስ የሕዝነኒ እዩ። ተጋግየ እውን ክኸውን ይኽእል እየ። I hope ከዓ ይቕሬታ ንዝኾነ ሰብ ኦፈንድ ተገይረን፣ ግን ከም ትዕዝብቲ ዝረኣየካ ነገራት ኣሎ። ሕጂ ዝያዳ ኣብ ከምኡ ከድህባ እንከለዋ ክንዲ ኣብቲ ናይ ነብሰን ዕቤት ናይ ሓንጎለን ወይ ካብቲ ናይ ናብራ ገለ እዚ የሕዝነኒ። ሕጂ ነዚ ተንቕይሮ ኣባህላይ ከምዚ፣ ምክንያቱስ እታ ናይ ጓል ኣንስተይቲ እቲ ዘለዋ ቦታ ኣብ ሕብረተሰብና ኣወላን ብጣዕሚ ክቡር ቦታ እዩ ዘለዋ። ማለትስ እሰን እየን እተን ናይ ሎሚ መንእሰያት እየን ናይ ፅባሕ ኣዴታት ዝኾነ። እቲ ዘለወን ተራ ኣብ ናይ መንእሰያት ምህናፅ ከዓ ኣዝዩ ዓብዪ እዩ። ሕጂ እታ ጓል ኣንስተይቲ ክትተርር ክትነፍዕ እንከላ፣ እቲ ዘለዋ ፍልጠት ክተዕቢ ከላስ ንደቃ እውን ትፀሉ ኣላ። Which means ዘሎ ዝመፅእ ዘሎ ወለዶ እውን እሳ እያ ትሃንፆ ዘላ። ሕጂ ብዓይኒ ከምኡ ጠሚተ ክዛረብ ተኮይነ ኣብ ማለትስ ካብቲ ፎኪስት ነገራት ቁሩብ ስለ ሪሒቐን ዝያዳ ኣብ ነብሰን ምምዕባል እቲ ዘለወን ኣተሓሳስባ ኣብቲ ልቢ ምስፋሕ ተሰርሓ ነይረን ይምነ ምበልኩ። እቲ ሓድሽ ዓመት እኳ ኣይብልነ፣ ግን ብሓፈሻ ምክንያቱ እቲ ሓድሽ ዓመት ከም ሓደ መለክዒ እዚኣ ብዙሕ ተዛርብ እንድያ፣ ግን ንለውጢ ግድን ኣይኮንካን ትርጉማ ሓድሽ ሲ ዓመት ብዙሕ ክትፅበ ኣይትፅበን። ዘለካ። ለውጢ ሲ ካብ ሎሚ ክንጅምር ንኽእል ኢና። ሕጂ ከምኡ ምበልኩ። ሕጂ ካብ ቀፃሊ ትምሰጥ ካብ ንኻልእ ትርኢ ሲ ዝያዳ እግራ ተኺላ ከምዚ ብእንግሊሽ እንታይ ብሂል ኣሎ ከምዚ ግራውንድድ ምዃን ኣበሃህላይ ሲ እቲ ምቕሉልነት ትሕትና ምሻሎ ኣብ ነብስኻ ኣብ ገለ ኣብ ኣክና ፎከስ ነገራት ካብ ዝነፈፀ ንፋስ ካብ ትነፍፅ ሲ ከምዚ ምሽ መትከላዊት ኮይና ወይ ከዓ እግራ ተኺላስ ኣብ ነብሳ ምህናፅ እንድሕር ጀሚራ። ምክንያቱ ሕጂ ኣብ ነብሳ እሳ ተሃኒፃ ንስድራኣ ክትሃንፅ ትኽእል ካብ ኩልኻ ንደቃ። Thank you ሜሪ ሓፍተይ። ኣነ ደይ በልኩኺ ኣነ ደይ ሓተትኩኺ ክትብልዮ ትደሊ? ዘለኩ ኣይመስለንን። ብዙሕ ዓይነት ተኪትና ዝኾነ ዓቕሚ እየ ተዛሪበ እብል ኣነ። ዝኾነ ተረፍ ሓሳብ እንተ ደኣ ሃልዩኪ። ኩለን ኢልክየን ኢኺ፣ ረኺበልኪ እየ ኩለን። እታ ሓንቲ ክብላ ዝኽእል at least ንመንእሰያት ገለ እታ ጠፊኣ ኮይና ትስምዓኒ። ኩሉ ሻዕ ክንዛረብ ኣብ ሎሚ ኣብ ብዙሕ እቲ ዓለም እንዳገፍሐ ምስ ከደ እንዳተራቐቐ ምስ ከደ ድሌታትና እውን እንዳሰፍሐ እዩ ከይዱ። እዚኣ ናይ ምስጋና ወይ እቲ ሓሳብ ናይ ግራቲቲዩድ ዝጠፍአ ኮይኑ ተሰሚዕኒ። ሎምስ ኣክንዲ እቲ ዕግበት ንስእን ኣለና ኮይኑ ይስምዓኒ ኣብቲ ከምዚ ሲምፕል ህይወት ምንባር። ኣበሃህላይ ሲ ተራቒቕናሉ ንኹሉ ነገር። ሕጂ ንመንእሰያት ካብ ብዝሒ ዝፀሉ ዘሎ ኮይኑ ይስምዓኒ። እቲ ምስጋና ኣበሃህላይ ሕጂ ጥዕና ምህላውካ ክተመስግን ኣለካ። ኣብ ሰላም ዘለዎ ሃገር ምንባር ክተመስግን ኣለካ። ኣበሃህላይ ሲ ናቱ ዝፈጥረልካ ርግኣት ዓቢ እዩ። ሕጂ ዋላ ኣብ ህይወትካ ንኣብነት ኩሉ ነገርስ ኣይማልኣልካን እዩ። ንኹሉ ነገር ክተርክብ ክትብል ክትጭብጥ ክትብል ከዓ ነቲ ዘለካ እውን ክተጥፍእ ትኽእል ኢኻ። ሕጂ መንእሰያት ሎምስ ዝረጋእና ኮይኑ ኣይስምዓንን እዩ። ኣብ ብዙሕ ነገራት እናጠመትና ኸዓ ነቲ ኣብ ኢድና ዝጨበጥናዮ ነገራት ከምዚ ዝጠፍኣና ኮይኑ ይስምዓኒ። ምክንያቱ ብብዝሒ ዝተጨነቐ ወይ ብብዝሒ ከምዚ ዘጉረምርም መንእሰይ ኢና ንዕዘብ ዘለና ብኩሉ። ወይ ንኻልእ ንዘይጭበጥ ነገር ንዑ ንክጭብጥ ክብል ከዓ ዝጎይ መንእሰይ ኢኻ ትርኢ ኣብ ዝተፈላለየ ኩርናዓት ናይ ዓለም። ናይ ዓለም ለኻዊ ሽግር ኢኻ ኮይኑ ዘሎ። ሕጂ ክንዲ ነቲ ዘለና ፅባቐ ወይ ካቲ ዘለና ፅቡቕ ነገር ጠሚትና ንዑ ጨቢጥና ክንዲ ነመስግን፣ ኩሉ ሻዕስ ኣብቲ ጎደሎ ጥራሕ ኢና ንጥምት። ኣብቲ ዘለካ ዘይኮነስ ኣብቲ ዝጎደለ መስለ ልቦና ኣተይ ከይኮን ደኣ እምበር፣ እዚያሲ at least ከም ሓሳብ ነቲ ሓድሽ ዓመት ንዛረብ ካብ ሃለና፣ at least ካብ ፅባሕ ዋላ ጀሚርካ እቲ ሰብሲ ከመስግን፣ መዓልታዊ ስምሽ ነቲ ዘለዎ ነገርስ ከመስግን ኣለካ። ብዙሕ ጎዲልካ ክኸውን ይኽእል ድዩ፣ ብዙሕ ነገር እውን ከም ዘለዎ ካ እቲ ሰብካ ክፈልጥ ኣለዎ። እዚያስ ክትጠፍእ ዘይብላ ኮይና ስምዓ። Thank you ሜሪ ሓፍተይ ስለቲ ግዜኺ ምሳና ከምዚኣ ጌርኪ ኣብታ ደላትኪ ግዜ ረኺብኪ ትዕልልና ምኽኣልኪ ብጣዕሚ ኢና ነመስግን። ኣብ ካልእ እዋን ብካልእ ኣርእስቲ ንራኸብ ንኸውን hopefully። ሕራይ ክቡራት ተኸታተልቲ ኤርትራ ሚድያ ኔትወርክ፣ ንሎማዓንቲ ዝሓሰብናዮ መደብ እዚ ዝመስል ነይሩ። ኣብ ዝቕፅል ብኻልእ ክሳብ ንራኸብ ሰላም።